ሎማዓንቲ ንርእዮ ቃል ኣምላኽ ምእዛዝ ዝብል እዩ። ምእዛዝ ዝብል ቃል ኣምላኽ ሎማዓንቲ ክርኢና ኣምላኽ ይመስገን። ኣብ ህይወትና ከዓ ምእዛዝ ዝብል ነገር ክጅምር እዩ። ኣሜን። ንኣምላኽ ምእዛዝ ጥዑም እዩ ምሽ? ኣሜን ዶ? ንኣምላኽ ምእዛዝ ጥዑም እዩ። ነቲ ጎንኻ ዘሎ ካብ ሎሚ እስከ በሎ። ንኣምላኸይ እስከ በሎ። ክእዘዞ እየ እስከ በሎ። ፕሬዝ ጋድ። ጥዑም ክኾነልካ። ኣሜን። ንኣምላኽ ምእዛዝ ጥዑም እዩ። በቃ ንዑ ቤኑ ምእዛዝ፣ ንዑ ምስማዕ፣ በቲ ዝበለካ ክትኣቱ ክትወፅን ብጣዕሚ ክጥዕም መዓት እዩ። ስለዚ ሎማዓንቲ ምስ ተማሃርናዮ ኣብ ህይወትና ገለ ክንጅምር ኢና፣ ምእዛዝ ዝብል ነገር ክንጅምር ኢና። ኣሜን። እግዚኣብሔር ምስ ዝእዘዙ እዩ ዝኸይድ፣ ምስ ዝእዘዙ ይሰማማዕ። ኣሜን። ብቐዳማይ ክንዛረብ ከለና ኣብ ቀዳማይ ቆሮንቶስ ምዕራፍ 7 ጥቕሲ 23 እንታይ ነይሩ? ዋጋ ተዓዲግኩም ኢኹም እሞ ባሮስን፣ ዓው ኢልካ ኣይሰምዐኩም ዘለኹም። ኣይትኹኑ ምሽ? ባሮት ምኾን ማለት ባርያ ክርስቶስ ትኹን። ባርያ ኣምላክ እዙዝ እዩ ዝኸውን። ኣሜን ዶ? ኣለኻ ዲኻ ምሳይ? እንድሕር ደኣ ባርያ ኮንካሲ ነቲ ጎይታኻ እዘዞ። ሎማዓንቲ ሃይልና ምእዛዝ ክንጅምር ኢና። ወቕዒ ኣይስኻ ኣምላኽ እንታይ ይኹን? ኣምላኽ ኣዚዝካ ኣሎ። ካብ ሎማዓንቲ ከኣ ሓድሽ ዳይሜንሽን ኣብ ህይወትና ምእንታን ክኸፈት ምእዛዝ ነገር ኣብ ህይወትና ክንጅምር። ኣሜን። በቃ ጎይታ ከምኡ ኢሉ። ከዳልዎ ቃል ኣምላኽ ደቀይ ናይ ምእዛዝ ከምኡ ኢሉ። ኣብዚ ሕማቕ ዘመን፣ ክፉእ ዘመን፣ ኣብዚ ጥዋይ ዘመን፣ ኣብቲ ክርስቶስ ዝመጸሉ ዝቐረበ ዘመን፣ ሓንቲ ተዋጽኦ ንኣምላኽ ሰሚዕካ ቃሉ ኣዚዝካ ጥራሕ። ስለዚ ሎማዓንቲ ኣምላኽ ዝክረይ ክዛረብ ከለኹ ኣብ ውሽጥካ ናይ እግዚኣብሔር መንፈስ ክገዝእ ይኽእል እዩ። ኣሜን። በቃ ክትኣቱ ክትወጽእ ከለኻ መንፈስ ክኸውን እዩ። በቃ ብምእዛዙ ንዑ ሰሚዕካ ይፈልጥ ሰብ ይድቅስ። ኣሜን። የሱስ ጎይታ እዩ። ከበገዚ ኣብ ዘፍጥረት ምዕራፍ 6 ጥቕሲ 13 14 ዘሎ ርኤና፣ ከበገሲ ማለት እዩ። ኣምላኽ ይባረኽ። ኣብኡ ሓደ ቃል ኣሎ፣ ኣገራሚ ቃል ኣሎ ማለት እዩ። ኣብ ምዕራፍ 6 ጥቕሲ 1 እግዚኣብሔር ንሰብ ምግባሩ ክልተ ይብል። እግዚኣብሔር ሲ ንሰብ ምግባሩ ክልተ ይብል። ኣብ ሰብ ሲ ሰብ ኣብ ምግባሩ፣ ምክንያቱ እቶም ደቂ ኣምላኽ ዝግሰ ነገር ኮኔክት ጀሚሮም። መርዓ፣ ሓዳር፣ ውላድ ጀምሩ እግዚኣብሔር ብጣዕሚ ተቆጢዑ ንምድሪ ይባላ። ሰብ ምግባሩ ኣብ ምስ ተጣዒሱ። እግዚኣብሔር መጀመርታ ግዜ ሰብ ምግባሩ ተጣዒሱ ሳይሆን ኣዳም ሓጢኣት ገይሮም ሄዋን ገለ ተጣዒሱ ይብሉ። ተጣዒሱ ይብሉ። ንመጀመርታ ግዜ እግዚኣብሔር ተጣዒሱ ኣብ 6:1 ዘፍጥረት። እግዚኣብሔር ሲ ሰብ ምግባሩ ተጣዒሱ። ናይ መወዳእታ በጺሑ ማለት እዩ። ምክንያቱ ኣብኡ እቶም ደቂ ኣምላኽ ምስ ደቂ ሰብ ዝተራኸቡ ንዋዕ ዝበሃሉ ፍጥረት ተፈጢሮም። ብጣዕሚ ማለት እዩ። ዋዕ ካብኡ መጽእ ንቡር ዘይኮነ ቁሞ ዘለዎ፣ ንቡር ዘይኮነ ኣካላት ዘለዎ ካብ ዘይብሉ ማለት እዩ። ስለዚ ኣብ ያዕቆብ ዝገበሮ እንታይ እዩ? እሶም ደቂ ዓለም ዋዕ እዮም። ኣብ ያዕቆብ ኣብ ምዕራፍ 6 ዝነበሩ ሰባት እዮም ማለት እዩ። ኣሜን። ስለዚ ሎማዓንቲ ትሕት ኢልና ንሪኦ ካብኡ ኣብ ምዕራፍ 6 ጥቕሲ 13 14 እግዚኣብሔር መሓሪ ኣምላኽ ይባረኽ። የሱስ ጎይታ እዩ። ንምድሪ ከጥፍኣ ምስ ደለየ ኣብ ምድሪ ሓደ ጸጥታ እዩ። ሓደ ቅርሺ እዩ። ሓደ ድምፂ ኣምላኽ ዝሰምዕ ፍርሃት ኣምላኽ ልቡ ዝመልአ ሰብ እዩ። ስለዚ ከጥፍእ ዝደለየ ደው ኢሉ። ሃሌሉያ። ከጥፍእ ዝደለየ ደው ኢሉ። ምክንያቱ ሓደ ጻድቕ ኣሎ ኣብታ ምድሪ እዚኣ። ስለዚ ንሓጥእ ብጻድቕ እግዚኣብሔር ኣይቀጽዕን። ኣሜን ዶ? ንሓጥእ ብጻድቕ ሓጥእ ኣይቀጽዕን እግዚኣብሔር። ወላ ኣብርሃም እውን ይብል፣ ኣብታ ምድሪ ሲ 10 የለውን እዮም፣ 50 የለውን እዮም፣ እግዚኣብሔር ዝከራኸር ኮይኑ እግዚኣብሔር ንጻድቕ ከጥፍእ ፈጺሙ ልቡ ኣይገብረሉን እዩ። ኣሜን። ምሕረቱ በዚሕና ነብር ኣለና። ስለምን? ብክርስቶስ ምኽንያት ስለ ኣብ ህይወት ዘሎ። ኣምላኽ ይመስገን። ኣሜን። ዋላ ናይ ፓስተር ምሕረት ኣምላኽ ዘይረኣየና። ኣብታ መቅደስ ወረስና። ቢኮዝ ንሕና መገዲ ጽድቂ ክንመላለስ ዘለና ኣምላኽ ይመስገን። ካብ ክርስቶስ ምኽንያት። ስለዚ እግዚኣብሔር ካብ ጽድቂ እቲ ነገር፣ ካብ ኩነኔ፣ ካብ ሓጢኣት፣ ካብ ጥፋት፣ ካብ ናይ ዘላለም ሞት ዝመጸካ። ሶ ኣብ ቃል ኣምላኽ ክንዛረብ ከለና ኣብ ምድሪ ሓደ ጻድቕ ረኺቡ፣ መን? እግዚኣብሔር ኖህ ዝበሃል። ሃሌሉያ። ክብሪ ንኣምላኽ ይኹን። ኣነ ዝርኢ ኣለኹ። ከምዝርኢ ኣለኹ። ኣሜን። ሎማዓንቲ ሰንከልከል ትብል ዘለኻ ሰብ ምጽንናዕ ክኾነልካ እዩ። ኢድ ኣምላኽ ምሓዝ ክኾነልካ እዩ። ብፍቕሪ ኣምላኽ ምንዳድ ክኾነልካ እዩ። ካብ ካልእ ካብ ጎይታ ጎይታ ጥራሕ ክኾነልካ እዩ። ቢኮዝ ናይ ኣምላኽ ሰብ ጎይታ ጎይታ ጥራሕ እዩ። ኣምላኽ ምስክር እዩ። ኣብ ኳንቲቲ ምድሪ ሓጢኣት መሊኣ ከላሲ ኖህ እግዚኣብሔር እግዚኣብሔር ጥራሕ እዩ ነይሩ። ኣምላኸይ ኣምላኸይ ካብዚ ሕማቕ ክብሎ ኣይኮነን ሓደ ጎኒ እዩ ነይሩ። እግዚኣብሔር ካሊእ የዕንቱ ናብ ጸሎቶም እዩ። ስለዚ እግዚኣብሔር ኩሉ ግዜ የዕንቱ ናብ መን እያ ነይረን? ናብ ኖህ እያ ነይረን። ኣምላኽ ምስክረይ፣ መገድኻ ኩሉ ኣምላኽ እዩ። ሻካታያ መንገዲ ኩሉ እግዚኣብሔር እዩ። ቤት ሓደ ቦታ ወደድካስ ኣምላኽ ምስክረይ ኣምላኽ ይርእዮ። ጌና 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 ሰፊሕ ጌርካ ከለኻ ኣብ ልብኻ ዘሎ ብምሉእ እግዚኣብሔር ይፈልጦ። ምክንያቱ ንሱ ካብ ትንፋስ ኣይተረፈን። ስለዚ ንኖህ እንዳተሰቀየ ንሱ ይርእዮ። እንታይ እዚ ዓዲ ተበላሹ? እንታይ እዚ ዓዲ ጽቡቅ ኮይኑ? እንታይ እዚ ዓዲ ሰላም ኮይኑ? እንታይ እዚ ዓዲ ባእሲ ኮይኑ? ነፍሱ ክስቀ ከላስ እግዚኣብሔር ይርእዮ ነይሩ። ምክንያቱ ሎጥ ነፍሱ ተደብያ ስቀይ ነበረ። ኣበይ ኣሰቶም ማለት ነፍሱ ስቀይ ነበረ። ሃሌሉያ። ኣነ ኣይፈልጥን ሎማዓንቲ ክትብልካ እየ። ብዙሓት ሰባት ብኣኻ ክወፁ ሎማዓንቲ። ብዙሓት ሰባት ብምእዛዝካ ሎማዓንቲ ኣምላኽ ምስክረይ። ጎረባብትኻ ናብ ጎይታ ብምእዛዝ ሎማዓንቲ ኣምላኽ ኣይፈለጥካ። ምክንያቱ እቲ ናይ ኣምላኽ ሰብ ምስ ኣምላኽ ጥራሕ ይዛረብ። ኣብ ሚክያስ ወግሓደ እቶም ናይ ኣምላኽ ሰባት ተኣኪቦም ተዛረቡ፣ ኣምላኽ ከኣ ጽን ኢሉ ሎማዓንቲ ዘረባና ክረጃ እየ። ሎማዓንቲ ዘረባና ምእዛዝ እያ። ኣምላኽ ከኣ ጽን ኢሉ ክሰምዐና እዩ ሎማዓንቲ። ሓይሊ ክህበና እዩ። ኣሜን። ሎማዓንቲ ንጸላኢ ንስዕረሉ ሓይሊ። ሎሚ ንዓለም ንስዕረሉ ሓይሊ። ቢኮዝ እንታይ ኢልና ዋጋ ተዓዲግና ኢና፣ ንሕና ባሮት ኮይና። ዓውጋ። ዓውጋ። ባሮት ኮይና፣ ባሮት ኣምላኽ ኢና። ባሮት ኣምላኽ ማለት ከኣ ትእዛዝ ኣምላኽ ሰሚዑ ዝኸይድ። ስለዚ ኣብዚ ዘበን እዚ እግዚኣብሔር ጉዳይ ሰማይ። እንታይ እስከ በል። እግዚኣብሔር እስከ በል። ጉዳይ ኣለዎ። ሃሌሉያ። ኖርማል ዘረባ ምስለካ ኖርማል ቃል ከም ኩሉ ግዜ ዝስምዕ ኣይኮነን። እግዚኣብሔር ምሳኻ ኣብ ዘምጽእ ጉዳይ ኣለዎ። ኣምላኽ ምስክረይ ሎማዓንቲ እዚ ቃል ከሕልፍ እግዚኣብሔር ዳርጋ ዘረባ እዩ። ኣነ ምሳኻ ጉዳይ ኣለኒ ዝብለካ። ስለዚ እግዚኣብሔር መጺኡ፣ ናብ መን መጺኡ? ናብ ኖህ መጺኡ። ናብ ኖህ መጺኡ፣ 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 መጺኡ። ወላ ክዛረብ ከለና ጸሎት ማለት ሓደ ወንበር ኣብ ቅድሚያ ኮፍ ኢልና ምስ ኣምላኽ ክትምዕላ ኢልና ሓደ ኖህ ስሙ መጺኡ። ኖህ ወደይ ኢሉ። ሃሌሉያ። ማካታ ካሻ። ማራቦስ ሻናሞስ። ኖህ ወደይ፣ ዓለምን ምድርታት ክትፋን ንዓኻ ስለ ጽድቅኻ፣ ስለ ፍርሃት ኣምላኽ፣ ስለ ምእዛዝካ፣ ስለ ምስኦም እንታይ ይብለካ? ምስኦም እንታይ ይብለካ? ኣየጥፍአካን እየ። ሎማዓንቲ ኣምላኽ ምስክረይ ይብለካ ኣለኹ። ኣብ ስራሕካ ሎማዓንቲ ዓወት ክኾነልካ እዩ። ኣብ ወፈርካ ሎማዓንቲ ዓወት ክኾነልካ እዩ። ኣብ ቦታ እኳ ምጻኻ ሎማዓንቲ ዓወት ክኾነልካ እዩ። ኣብ ቶሎ ሎማዓንቲ እግዚኣብሔር በቅድሜኻ ኸይድ እዩ። ቢኮዝ ኣምላኽ ይርእየካ እዩ። ኣንታ ሰብ ኣምላኽ ይርእየካ እዩ ማለት ተጋደል። ኣምላኽ ይርእየካ እዩ ኩሉ ግዜ። የዕንቱ ናባኻ እየን። ካልእ ሎጂክ ዝበሃል የለን መጽሓፍ ቅዱስ። ካልእ ሓሳብ መጽእ የለን። እግዚኣብሔር የዕንቱ ናባና እዩ። ስለዚ ኣብዚ ክፉእ ዘመን ሲ እግዚኣብሔር ንኖህ መጺኡ ንኖህ ወደይ ኢሉ። ዓለም ላላ ሓደ ነገር ኢኻ ተንብባ ኢና። እንታይ ክኸውን? ኣብ ምዕራፍ 13 ዝሓስበሉ። ኣምላኽ ከኣ ንኖህ በሎ፣ ብሰዶም ምድሪ ዓመጽ መሊኣ እያ እሞ፣ መወዳእታ ኩሉ ስጋ ኣብ ቅድመይ በጽሐ። ኖህ ድማ ኣነ ምስታ ምድሪ ከጥፍኦ እየ፣ ምስታ ምድሪ ሓዊ ከጥፍኦ እየ። 14። ንዓኻ ካብኦም ጎፋት መርከብ ስራሕ፣ ነታ መርከብ ብኽዳን ግበረላ፣ ውሽጣ ድማ ከኣ ብቕጥራን ለብጣ። ክብሪ ንኣምላኽ። ዓለምን ብምሉኣን ከጥፍኣ እየ። ንዓኻ ግን ምስኦም ምንታይ ከይትፈካ እንታይ ስራሕ? መርከብ ስራሕ። እዚ ቃል እዚ ክመጽእ ከሎ ኣብ ወላ ሓንቲ ዘይብሉ፣ ወላ ሓንቲ ዝረአ ዘየለ። ኢማጂን፣ ኣብ ምድረ በዳስ ኣብ ሓደ ቦታ እንታይ ግበር ንዓኻ? መርከብ ስራሕ ንዓኻ ኢልዎ። ማይ ጋድ። ኣታ ሰብ እግዚኣብሔር ዘይትረክብ፣ ማለት ድማ ከላ እግዚኣብሔር ዝዛረቡ። ብነቢያት፣ ብሕልሚ፣ ብራእይ፣ ብዝተፈላለዩ መዓልቲ ፍጻሜ ይበካ ኣለኻ። ሎሚ ዘፍጽም መልኣኽ ኣሎ። ኣሜን። ግዜ ኣለዎ ንኹሉ። ኖህ ሲ ኣብ እዋን እዚ እንታይ ትብሎ? እግዚኣብሔር እንታይ ትብሎ? በጣም ወላ ሓንቲ ዘይብሉ መርከብ ትሰርሕ። ያ፣ እዛ ዝጥራሕ። ምስ ሰብ ኣይማኸርን እየ ኣምላኽ። ኣነ እስከ በል። ካብ ሎማዓንቲ እስከ በል። ምስ ሰብ ኣይማኸርን እየ እስከ በል። ምኽረይ እስከ በል። ንሱ እዩ። ሃሌሉያ። ሃሌሉያ። በቃ፣ እንታይ ዶ? በቃ፣ ከምዚ ጌርካ ከማን ሓቢርዎ እዩ ኣምላኽ ይባረኽ። ኩሉ ክፍልታት ግበረላ፣ ዕንጨይቲ ካብ ከምዚ ጌርካ ኣምጺእካ ቆሪጥካ፣ ከምዚ ጌርካ ስርሓያ፣ ምኽንያቱ እታ ህዝቢ ምስ ምድራ ተፋያ ዓጊብ። ወለዶ ቀጽል የማኻ ኢሎ። ዋ ኢልዎ። ሽዑ ኖህ ኣምላኽ ምስክረይ ሰበይቲ ምስ ጓል ዘጉ ኣይተናገረ። በረኻ ኸይዱ ቆሪጹ የምጽእ፣ ይሰርሕ፣ ይቆርጽ። ክንደይ መዓልቲ፣ ክንደይ ዓመት ከምኡ ገይሩ እናሰርሐ ዘፈለለ ክብል ዘግዘፍ ከሎ ተለ ኣብ ጥቓ 1000 ኣብ የማንካ ኣላፍ ወድቂኦም ሬሳ ረኽቦ መስጣ ዕጥቃ ተኺላ ኣብ ኣጊድ ኣይበጽሕን እዩ። ከም ናይ ኣምላኽ ሰብ እግዚኣብሔር ምስ ተዛረበካ ሓንቲ ምርጫ ዘለካ ነቲ ኣምላኽ ዘለካ ምእዛዝ ጥራይ እዩ። ድሕሪ ዳዲኻ ኣብ ትንቢት ኢሳይያስ፣ ኣብ ትንቢት ዮናስ ኣብ ምዕራፍ 1 ዮናስ ወዲ ኣሚታይ ካብ ሓግሽ እግዚኣብሔር ከም ዝበሎ እዩ ዝብል። እሰይ! እግዚኣብሔር መሲሱ ተዛሪብዎ። ንኖህ ከም ተዛረቦ። ንኖህ ከም ዝኣዘዞስ መን? ንዮናስ ከኣ እግዚኣብሔር መጺኡ ከምዚ ኢልዎ፣ ንነነዌ ንስሑ ኬድካ ንገሮም። ኣንታ ኣሜን፣ ኣንታ ኣሜን፣ ኣንታ ኣሜን። ምኽንያቱ ንኖህን ንየናስ፣ ንየናስ እዚ እግዚኣብሔር ሲ ብኣካል መጺኡ፣ መልኣኽ ዘይኮነ ብኣካል መጺኡ ከምዚ በሎም፣ ከምዚ ስራሕ ከምዚ በሎም እዩ። ካብ ክልቲኦም ናይ እግዚኣብሔር ቃል ሓቀኛ ምዃኑ ኣሚኑ ተኣዘዘ መን እዩ? የናስ ኖህ እዩ። የናስ ድሕሪ ሓጺርካዮስ ንስኻሲ ለዋህ ኣምላኽ ኢኻ እሞ ድሕሪ ዘይትመኻዮስ ኣነ ሓሳቡ እንታይ ይባል? እንታይ ማለት እዩ? ካብቲ ናይ እግዚኣብሔር ሓሳብ ቅባቱ ኣገዲሱ። ኣብ ዘርካ ክብርኻ ሎማዓንቲ ተደሊ ኢኻ። ኣምላክ ናባኻ ክብሪ። ክትእዘዝ ከለኻ ክብርኻ ኢኻ ትርኢ። ነገራትካ ኢኻ ትድርብዮ ትጅምር። ምኽንያቱ ንስኻ ኣየዋጸካን፣ ሒዝካ ኣይክኸይድን እዩ። ሒዝካ ዝኸይድ እቲ ናይ እግዚኣብሔር ቃል እዩ። እግዚኣብሔር ምስ ተዛረበ፣ ሓሳብ ምስ ሃበካ፣ እግዚኣብሔር ኣብቲ ቃል ዘሎ። ምኽንያቱ ኣብ ዮሃንስ መጀመርታ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ እዩ ዝብል። ስለዚ እቲ ቃል መጸ ባዕሉ ናይ ምግዛእ፣ ናይ ምምላኽ ሓይሊ ዘለዎ፣ ሓይሊ እናሃበ የሳግረካ። ስለዚ ዮናስ ናብኡ ኮይኑ ከይዛረብ ከይእዘዝ ዝገበሮ ነገር ጥራይ ኮይኑ፣ እግዚኣብሔር ምሕረተኛ ኢኻ እሞኒ፣ እዚ ህዝቢ እንድሕር ዘየጥፍእካዮስ ናበኒ። ክብረተይ ክምልስ እየ። ኖህ ግን ከምኡ ኣይገበረን። ኣምላኽ ይባረክ። ኖህ ኣብዚ እግዚኣብሔር ክዛረቦ ከሎ 6 ዓመት ነይሩ። 600 ዓመት ገይሩ ነይሩ። እግዚኣብሔር ክዛረቦ ከሎ 600 ዓመት ገይሩ ነይሩ። 40 መዓልቲ ከኣ ለይቲ መዓልቲ ማይ ሃሪሙ። ናይ 150 መዓልቲ ከኣ እቲ ማይ ብሓይሊ መጺኡ። እግዚኣብሔር ዝበሎ ገይሩ ማለት 40 መዓልቲ፣ 40 መዓልቲ ናብ ኣምላኽ ፍሉይ ታሪኽ ዘለዎ እዩ። ናይ ምስጋር መዓልቲ። ኣሜን። ኣነ 40 መዓልቲ ኣልካ መዓልቲ ምስጋርካ እዩ። 40 መዓልቲ ፈቲሕካ መዓልቲ ምስጋርካ እዩ። ጉዳይ ኣዛሪበካ 40 መዓልቲ ሎማዓንቲ ምስጋርካ እዩ። 40 መዓልቲ ጾምን ጸሎትን ገይሩ ጎይታ ወሰን ኣብ ከተማ ምስ ኣተወ ኣጋንንቲ ክግዝእዎ ጀሚሮም። ሙሴ 40 መዓልቲ 40 ለይቲ ኣብ ሲና ምስ ጸንዐ ገጹ ከንጸባርቕ ጀሚሩ። ስለዚ 40 መዓልቲ ናቱ ታሪኽ ኣለዎ ማለት። ስለዚ ኣብዚ ቃል እዚ 40 መዓልቲ ለይቲ ማይ ሃሪሙ፣ እቲ ማይ በርቲዑ፣ በርቲዑ ጥራሕ ኮይኑ፣ ብሓይሊ ተንቀሳቒሱ። ሰብ ጠፊኡ ነይሩ። ሰብ ጽበት ነይሩ። ሲስተም ጽበት ነይሩ። ሓጢኣት ነይሩ። ኖህ ሰፈረ እናበለ ከይዱ። Praise God። ምእዛዝ እንደምጽእ፣ ምእዛዝ እንደምጽእ። ሎማዓንቲ ኣምላኽ ምስክር እዩ። ከም ደረጃ ሎማዓንቲ ኣብ ልዕሊ ሕማም ጸበል ኢልካ ወጺኻ። ኣብ ልዕሊ ሽግር ሎማዓንቲ ጸበል ኢልካ ወጺኻ። ኣብ ልዕሊ ቢዝነስ ሎማዓንቲ ጸበል ኢልካ ወጺኻ። ኣብ ልዕሊ ቅብኣት ሎማዓንቲ ጸበል ኢልካ ወጺኻ። ኣብ ልዕሊ ኤቭሪቲንግ እግዚኣብሔር ኣብ ቅድሚኻ ዘሎ ነገር ጸበል ኢልካ ሎማዓንቲ ምውጻእ ኮነልካ እዩ። ከም ዘላግጹሉ፣ ከም ዝስሕብዎ ዝነበሩ፣ ከም ዘባጭውዎ ዝነበሩ ይጠፍኡ። ኣበይ ኣለዉ ኖህ ተጋድሞ ካብ ላዕሊ ዘሎ? ዝገርመኩም እንታይ ነው? ፊልስጤማውያን ይወረዱ። እ? ኣበይ ይወሩ? ናብ ላዕሊ ይወሩ። ላዕሊ ምን ኣሎ? ላዕሊ ምን ኣሎ? እግዚኣብሔር፣ ጉዳይ እግዚኣብሔር ተኸፊቱ ኣምላኽ ጥራሕ ይዛረቦ ክብርና ኣምላኽ። ጉዳይ ቡና ኣይኮነን። ጉዳይ መን? ምስ ኣምላኽ እዩ። ኣምላኽ ምስ ጉዳይ ካብ ኣምላኽ እዩ። ኣንታ እዚ ሰብ ሎማዓንቲ ጉዳይ ካብ እግዚኣብሔር እዩ። ኣሜን። ጉዳይ ግን ምስ እግዚኣብሔር እዩ፣ ምስ ሰባት ኣይኮነን። ሰባት ንዓኻ ክፈትሑልካ ጉዳይካ ኣይክእሉን እዮም። ሃዋርያ ነቢያት ክፈትሕዎ ኣይክእሉን እዮም። እግዚኣብሔር ሓይሊ ዘይብዎ። እግዚኣብሔር ግን፣ ኩሉ ግዜ ዝሰምዕ ኣምላኽ ድሕሪ ኮይኑ ጉዳይካ ክፈትሕ ኣምላኽ ጥራሕ ይሰምዕ። ኣሜን። ስለዚ ኣብ ፊልስጤማውያን ምእንታን ክጠፍኡ ከለዉ ርኢኻ ተስፋ ከይትቆርጽሲ፣ እቲ ፊልስጤማውያን ናብ ላዕሊ ገጽካ ስራሕ የልዎ። ወዲ ሓወቦይ ዝሓሊፉ፣ ወዲ ሓትነይ ዝሓሊፉ፣ ከምቲ ኮይኖም ምእንታን ከይብሉ ወሲዱ፣ ላዕሊ ጥራሕ ይጥምት። ሃሌሉያ። ኣይተረደእካን ዘሎ ክብሪ ንኣምላኽ ይኹን። ኣይተረደእካን። ተረደእካ ኣለዎ። ኣብ ዘበን እዚ እግዚኣብሔር ምሳኻ ጉዳይ ኣለዎ። ምስ ዝእዘዝ ሰብ ጉዳይ ኣለዎ። እሺ ምስ ዝብል እግዚኣብሔር ሎሚ ጉዳይ ሲ ኣለዎ ብለካ ኣለኹ። ሃሌሉያ። ንዘይእዘዝ ሰብ እግዚኣብሔር መከራ የምጽኣሉ እዩ። ንዘይእዘዝ ሰብ እግዚኣብሔር መከራ የምጽኣሉ እዩ። መከራ እንተ መከራ ኮይኑ ድምፂ ኣምላኽ ስማዕ። እግዚኣብሔር ተደሊካ ስማዕ። ኣምላኽ ምስክር ኢልካ ዘይእዘዝ ሰብ መከራ የምጽኣሉ እዩ። በቲ ኸይድ ቃየል ሓደ ጽቡቕ ሓደ። በቲ ኸይድ ሓደ ሃርማ ሓደ እንታይ ነው ዝረኣየካ ዝረብካ እዩ። ምቕባሕ ሓሳብ እዩ። ብዘይምእዛዙ ሓቂ ያ። ስለዚ እዙዝ ሰብ ከቢድ እዩ ዝነብር። ምእዛዘይ ዝቕበሎ ክብረት ኣሎ። ሃሌሉያ። ማይ ጋድ። ኣገልጋሊ ክቡር ይኸውን ኣሎ። ምእመን ክቡር ይኸውን ኣሎ። ናይ ኣምላኽ ሰብ ክቡር ከምታ ኣምላኽ ዝረኣየ ይኸውን ኣሎ። ኣብ ቅድሚ ኣዕንተይ ክቡር ኢኻ ዝጽሕፍ። ኣብ ቅድሚ ኣዕንተይ ክቡር ኢኻ ዝጽሕፍ። እግዚኣብሔር ዮናስ ናብ ነነዌ ይደርስ ኣበይ ከይዱ? ኣበይ ከይዱ? ተርሴስ። ተርሴስ ቦታ ነነዌ። በጌታ ኢየሱስ መዓት ምላስ መልካ። ተርሴስ ቦታ ኣይኮነን። ቦታኻ ነነዌ እዩ። ቦታኻ ናብ ህዝቢ ነነዌ ምንጋር እዩ ደኣ እምበር ናብ ተርሴስ ምህዳም ኣይኮነን። እንደካ ደሞ መርከብ ረኺቡስ መርከብ ከፊሉ ዋጋ ተኻሪስ ናበይ ከይዱ? ናብ ተርሴስ ከይዱ። እግዚኣብሔር ግን ናብ ነነዌ ኪድ ኢልዎ። ብሰንኪ ዘይምእዛዙ ተደርብዩ ኣብ ባሕሪ ኣትዩ ዓሳ በሊዕዎ። ኣምላኽ ይገዝኣኒ ኣምላኽ። ኣነ ኣብዚ ያለው ሎማዓንቲ ትወፀሉ ግዜ ምዃኑ ሪኣ ኣለኹ። ኣሜን። ትወፀሉ ግዜ ምዃኑ ሪኣ ኣለኹ። እግዚኣብሔር ለዋህ ኣምላኽ፣ ደንጋፂ ኣምላኽ፣ መሓሪ ኣምላኽ፣ ባይብል ፃሒፍ ምሕረቱ ኣብኡ እዩ ዝረአ። እግዚኣብሔር ከም ሰብ ኣይኮነን። ሰብ ተገልግሎ ተገልግሎ እሞ ሓንቲ መዓልቲ እንድሕር ኣብ ፖለቲካ ወዲኻ ይትርበካ እዩ። እግዚኣብሔር ኣምላክ ተገልግሎ ተገልግሎ ኣብ ድኻምካ ይሕለካ። ኣብ ድኻምካ፣ ኣብ ጨነቕካ ነገር እግዚኣብሔር ይሕለካ። ኣብ ሓንቲ ዘየለ ነገር እግዚኣብሔር ይሕለካ። ሰብ እንዳዘመረልና ኮነስ፣ ናይ ኣምላኽ እንዳዘመረ ኮነስ፣ ኣምላኽ ምስክረይ፣ ሓደ ኣገልጋሊ ተሪፉ ኮፍ ኢሉ ያምፅለይ። ብጣዕሚ እዛ ምድሪ እዚኣ ኡጋንዳ ግን በረኸት ከይኮይኑ ኣይገዝእ። ኡጋንዳ እያ ዝበረኸት። በረኸት ከይንዋ ብሓንቲ ሽግር ግዜ ሕጂ ዝሓለፈ ሰብ ሰብ ማይ። ኣነ ኣይፈልጥን እየ ሕጂ። ሕጂ እኮ እግዚኣብሔር ኣምፂኡለይ። ተኣዚዙ ክንደይ በረኸት እዛ ምድሪ እዚኣ ኮይነሲ ሕጂ ከ ሰብ ኣይብለሉ። ብዛዕባ ሙሴ መዓልቲ ዝዛረቡ። ኣምላክ ግዜ መዓልቲ ገይሩ። ምክንያቱ እግዚኣብሔር ከም ሰብ ኣይኮነን። ሰብ እዩ ከምኡ ዝብል እምበር ኣብ ቅድሚ እግዚኣብሔር፣ እግዚኣብሔር ሲ እዚ ወድኻ ከመይ ኢልካ ሲ ደም ዝዓደጎ እዩ ዝብለካ። ኣብ ከብዲ ዓሳ ዘሎ እግዚኣብሔር ከም ዓንዲ ክፍለይ። ድሕሪ ገለ ኣብ ዝመጽእ ምስክር ይመጽእ። ኣይፈፉሳይ። ኣብ ዝመጽእ ምስክር ይብለካ ማለት። ምስ መጸ ክነግረኩም እየ። ምስ መጸ ክነግረኩም እየ። መጺኡ ሰብ እዚ ይብለኩም እየ። ንዕሱ ኣብ መጺኡ ከገልግል እዩ። ምስክር እዩ። ቢኮዝ ኣነ ከምኡ እየ ዝኣምን። እግዚኣብሔር ናይ እንደገና ኣምላኽ፣ ናይ ምሕረት ኣምላኽ። ኣምላኽ ከምዚ እንተዝኸውን ነይሩ፣ ሽንቲ መንበሩ ንሱ የናስ በሎ ነይሩ። እግዚኣብሔር ግን ኣምጺኡ፣ ኣምጺኡ ስለ ዝረብሐ፣ ምስ ረብሐ ሲተትም እዩ። ጥፋት ናይ ነነዌ። እ? ኣብ ትሕቲ ሓደ ነነዌ ጥፋት ዘይምእዛዝ፣ ካልኣይ ናይ ምእዛዝ። እንታይ ምእዛዝ? ዋ፣ ኣጥፋዮም በዘ ህዝቢ ኣይጥፎም ደቤት ዓለም ህዝቢ እዩ። እሶም ሲ ሓሙሽተ፣ እ? እ? ክሻ ተኸዲኖም ሲ ኣባይ ይጭድሉ ኣለዉ፣ ሰሚዐ ኣለዉ፣ ትእዛዘይ ይፍጽሙ ኣለዉ ዝበልክዎ ይገብሩ ስለ ዘለዉ፣ እሶም ኣይሞቱን እዮም፣ ህይወት ክነብሩ እዮም። ሓንቲ ከረን ኣብ ዕድሜና ክትጠፍያ ስማስ ሓዙ። ኣይሰከረሱ። ናይ ኣምላኽ ነገር መጽለሊኻ እዩ እግዚኣብሔር ነገር ኣሎ። መጽለሊኻ ኢየሱስ ጎይታ እዩ። ስለዚ እንሆ እዚ ብምእዛዙ እዚ እንታይ ረኺቡ? ንሕና እዚ እዚ ረኺቡ። ኣብ ኣራራት ትበሃል እታ መርከብ ዓሪፋ ኣብ ምዕራፍ 8 ጥቕሲ 1 እንታይ ትብል? እግዚኣብሔር ከኣ ኣብ ምዕራፍ 8 ጥቕሲ 1 ዘፍጥረት ኣይበል። እግዚኣብሔር ከኣ እንሆ ነቲ እንስሳን ነዛ ወለዶ ብምሉእ ዘኮሮ ይብለካ። ሃሌሉያ። ይሄ ሰምዓና እግዚኣብሔር ሲ እንሆ ነዞም ኣውሎ ብምሉኦም ሲ ዘከሮ። ረሲዖም እዮም ማለት እዩ። ዘኪሩ ረሲዓና ማለት እዩ። ዘኪረካ ኣለኹ፣ ረሲዓና እየ ማለት እዩ። ኢማጂን፣ ብዘ ምክርኻ ሲ ጭቃ ይከፍኩ። እንታይ ዘሎ እግዚኣብሔር ዘከሮ እንታይ ማለት እዩ? ኣታ ሰማዓት ምዝካር ይከፍኩ። ሻካታ! ማራካ ሶፊያ ሳካሪ! ዘከሮም፣ 40 መዓልቲ፣ 40 ለይቲ። ኩሎም እንዳሞቱ ብማል ሓጎስ እግዚኣብሔር ሰሲዕዎም ነይሩ። ሃሌሉያ። ዝሓልፎ ጎደና እግዚኣብሔር ኣዳልዩሎም። ዝሓልፎ ጎደና እግዚኣብሔር ኣዳልዩሎም። በዚ መልኣኽ፣ በዚ መልኣኽ፣ በዚ መልኣኽ፣ በዚ መልኣኽ። ማይ ንዖም መልኣኽ ኣይኮነን። እግዚኣብሔር ግን ግዜኡ ምስ ኣኸለ ዘከሮም። ድሕሪ 150 መዓልቲ እቲ ማይ ኣዝዩ ምስ ኣናወጾ እግዚኣብሔር ዘኪርዎ። መን ኣሎ ዘክር? ኖህ ምስ ስድርኡ፣ ኖህ ምስ ቤተሰቡ፣ ኣብኡ ተቐመጡ እንስሳት ኣሎ። ስለዚ ናሆም ይወፁ ኣምላኽ ይባረክ። ኣምላኽ ይወፁ። መን ኣሎ ማእከልና ሴት ሰብ? ኣምላኽ ምስክረይ፣ እግዚኣብሔር ሎማዓንቲ ብምእዛዝካ ግዜኻ ይበካ ኣሎ። ኣሜን። ዝዘከሮ ንሃና ዝዘከራ እዩ። ንሃና ዝዘከራ፣ እግዚኣብሔር ንሃና ዘከራ ማለት ነው። ንልያ ዘከራ እሞ ንራሄል ዘከራ እሞ ማህፀና ከፈተላ። ፕሬዝ ጋድ። ዝክሪ ኣምላኽ፣ ዝክሪ ኣምላኽ። ነቶም ዝእዘዝዎ፣ ናብ ቤቱ ኣንጊሆም ዝኸዱ፣ ዝደልይዎ እግዚኣብሔር ሲ እንታይ ገብር? ይዝክር፣ ይዝክር። ኣንታ መከራ ዘለኻ፣ ኣብ ሽግር ዘለኻ፣ እግዚኣብሔር ይዝክር እዩ። ፈጺምካ ካብ ምእዛዝ ሎማዓንቲ ድሕሪ ክትመለስ፣ እግዚኣብሔር ንየሱስ ይዝክር። ዘኪርካ ፍትሒ የውፅእ። ኣብ 8:1 ዘኪሩ፣ ኣብ 9:1 ኣብ 9:1 ኣውፅኣ ምስ ተባረኹ፣ ፍረዩ፣ ብዙሑ ምድሪ ምልዋ። 9:1 ሲ ኣውፂኡ ሲ እንሆ ሰይሮ ተባረኽ፣ ዛሕ! ምድሪ ሲ ብኣኻ ትምላእ። ምክንያቱ እዚ ቃል እዚ ኣብ ያዕቆብ ኣብ 1:26 ትረኽቦ። ዘፍጥረት 1:26 እግዚኣብሔር ንኣዳም ጓል ሆር ሰይሮ ወለሳ ውሉድ ገዛእካ ብዛሕ ፍረዩ ባርኾ በረኸት እናቀጽል ኣብ 9:1 በረኸት መጺኡ። እንታይ ኢልዎ? ልክዕ ከም ኣዳም ባርኾ ብዛሕ ፍረ ንምድሪ ከኣ ምልኣያ። ጻውዒት እዩ። ኣነ ናይ መን ጻውዒት እዩ? ናይ መን ኮሊንግ እዩ? ምልኣያ፣ ፍረ፣ ብዛሕ። ኣነ ቁሩብ ኣለኒ፣ ቁሩብ ዝበሃል ኣብ ኣምላኽ የለን። ኣብ ኣምላኽ ቁሩብ ዝበሃል ነገር የለን። ድሕሪ መከራ ሓሊፍካ፣ መከራኻ ወዲኻ፣ እግዚኣብሔር ናብ ራሕሞት ከውፅኣካ። እዞም ትእዘዝዎስ እግዚኣብሔር ናብ ራሕሞት ከውፅኦም። ስለዚ እግዚኣብሔር ንኖህ ትእዛዙ ምስ ረኣየሲ፣ ንምድሪሲ ንኖህ ክባሪኽዋ። ኖህሲ ብሩኽ ሰብ ክኸውንሲ እግዚኣብሔርሲ ኣብ ሸዓት ሓርስ ባረኾ እዩ ዝብል። ብምንታይ? ብምእዛዙ ጥራሕ። ብምእዛዙ ሓልይዎ ካብ ሽግር፣ ካብ መከራ፣ ካብ ጥፍኣት ሓሊስ ኣብ ሸዓት ሓደ ኸዓ ባሪኹ። ማይ ጋድ። ፍረይ ተባዛሕ ምድሪ ኸዓ መልኣያ ዝብል ቃል ኣብ 9 ጥቕሲ 1 ንርኢ ማለት እዩ። የሱስ ጎይታ እዩ። ስለዚ ሕጂ ሓደ ንርኢ። ሃሌሉያ። ሎማዓንቲ ካባና ንዓና ክውረደልና ናይ ምእዛዝ ስጉምቲ ክንጅምር ኢና። ክብሪ ኣምላኽ። ንዓና ክውረደልና ክርስቶስ እዩ። ንዓኻ ክውረደልና ኣሎ። ጎንኻ ኣሎ። ጽቡቕ ጌርካ፣ ጽቡቕ ጌርካ ንዓኻ፣ ንዓኻ ስበሮ። ወደካ ስበሮ። ክርስቶስ፣ ክርስቶስ ኮይና። ስለዚ ክርስቶስ ናይ ምእዛዝ ኣምላኽ እዩ። ኣሜን። ናይ ምእዛዝ ኣምላኽ። ክርስቶስ እዙዝ ኣምላኽ ወላ ሓደ ተፈሪኻ ኣይባል። ስለዚ ንሕና እዙዛት ክንከውን እዩ ዝምዕደና ቃል ኣምላኽ። ዕብራውያን ምዕራፍ 5 ቁጽሪ 8 ከምዚ ኣሎ። ወዱ እኳ ክንሱ፣ ወዱ እኳ ክንሱ በቲ ዝሰቐዮ ስቓይ ምእዛዝ ተማሃሩ። ሃሌሉያ። በቲ ተሰቐዮ ስቓይ ምእዛዝ ተማሃረ። መን? ወዱ እኳ ክንሱ፣ ኣምላኽ እኳ ክንሱ፣ ወዲ ኣምላኽ ክንሱ ስቓይ ምእዛዝ ተማሃረ ኢሉ ደው ኣይበለን። ትሕት ኢሉ ኣብ 9ን 10ን ከምዚ ይብል ኣሎ። ከም ማዕረ መግለጺ ኣሎ። ብኣምላኽ ሊቀ ካህን ተሰቢሉ ፍጹም ዝኾነ፣ እንታይ እቶም ዝእዘዝዎ ዘበሉ ኩላቶም ናይ ዘለኣለም ምድሓን ምኽንያት ሆኖም። ንመን? ነቶም ዝእዘዝዎ። እሱ እዙዝ ኮይኑ እዙዛት ዘፍሪ ጎይታ። ንሱ እዙዝ ስለዚ እዙዛት ዘፍሪ። መጀመርታ ኣብዚ ንስቶም ወዲ ኣምላኽ ከሎሲ ብምስቓይ እንታይ ተማሂሩ? ምእዛዝ ተማሂሩ ምስ በለ፣ ጎይታ ድሕሪ ሞት ዳዊት ሊቀ ካህን ኮይኑ። ጎይታሲ ድሕሪ ሞት ዳዊት ሊቀ ካህን ኮይኑ። ዓራቂ ዝኾነስ መዓስ? ድሕሪ ሞቱ። መጀመርታ የሱስ ክርስቶስ ምስ መጸ ወዲ ኣምላኽ ኮይኑ ንሰባት ወንጌል ሰቢኹ። ድሕሪ ሞቱ ናይ መዓረ መልከ ጼዴቅ ተቐቢሉ ንህዝቢ ምድሓን እንታይ ገይሩ? ናይ ምድሓን ኣዋጅ ገይሩ። ምክንያቱ ኣብ ሮሜ እቲ ኣብ የማን ኣምላኽ ከይዱ ምስሌና ዝልምን ዘሎ ኢላ፣ ምስሌና ዘማልድ ዘሎ መን ካባይስ ኢልዎ። መልከ ጼዴቅ መዓርግ ሒዙ ኣብ የማን ኣምላኽ ተቐሚጡ እንታይ ገበረ? ዘማልድ ዘሎ። ስለዚ እቲ ምእዛዝ መጀመርታ መን እዩ? ኣብ ክራይስት እዩ። ክርስቶስ ከኣ እዙዛት ኩሉ እንታይ ገይሩ? ኣፍሪ። ኣምላኽ ይባረክ። ኣብ ፊልጲ ምዕራፍ 2 እንታይ ኢሉ? ኣምላኽ ንሱ ኣምላኽነቱ ከም ምምንዛዕ ከይረኣየ መልክዕ ባርያ ወሰደ። ትሕት ኢሉ ኸዓ ስጋብ ሞት እንታይ ገበረ? ስጋብ ሞት ተኣዘዘ። ስጋብ ሞት ተኣዘዘ ዝብል ቃል ኣስምሩላ። ስጋብ ሞት ተኣዘዘ ማለት ናይ ሞት ግዘ ዝብሎ ናይ ሊቀ ካህን መዓርግ ወሲዱ። ኣሜን ኣሰብ። ኣሜን ኣሰብ። ስለዚ እቲ ናይ ሊቀ ካህን መዓርግ ወሰደ ክርስቶስ፣ እሱ ዘፍርዮ እንታይ? እዙዛት እዮም። ሰብ ከኣ ስጋብ መወዳእታ ናይ ዘላለም ህይወት ክወርሱ እዮም። መን? እዙዛት። ሃሌሉያ። ሃሌሉያ። የሱስ ጎይታ እዩ። ስለዚ እግዚኣብሔር ኣብ ዘመን እዚ እዙዛት ሰባት ይደሊ ኣሎ። ፍልይ ዝበሉ እዙዛት፣ ንዕኡ ቃሉ ሰሚዖም ተኣዚዞም ዝንቀሳቐሱ ሰባት እግዚኣብሔር ይደሊ ኣሎ። ፕሊዝ ሊስን ሚ፣ ጽቡቕ ጌርካ ስምዓኒ፣ ኣሜን። እዚ ዘመን እዚ ይብለካ ኣለኹ፣ ጎይታ ኣብቲ ናይ መወዳእታ ግዜ ዘለናሉ ግዜ ምዃኑ ዝተፈላለየ ቃል ንሰምዕ ኣለና። ዝተፈላለየ ኣዋጅ። ሓደ ግዜ ኣብዚ ትንቢት ነይረ ዝነበርኩ፣ ኣብ ምድሪ ነውጺ ክኸውን ኢለ። ከምዚ፣ ከምዚ፣ ከምዚ ክኸውን ኢለ። ሽዑ ኣብ ስዑዲ ዓረብ ኣብ መካ መዲና ንዕደሞ፣ ህቦብላ ንፋስ መጺኡ፣ ዘየለ፣ ዘይንቡር፣ ደይሞ ሰሚዕሞ ዘይፈልጡ ነገር ኮይኑ። ኣብ ነገስታት፣ ኣብ ፕረዚዳንት፣ ኣብ ዝተፈላለየ፣ ኣብ ኬንያ ሪኦሞ ኣለኹም። ናይ ትራምፕ ሪኦሞ ኣለኹም። ብዙሕ ነገር እግዚኣብሔር ይግበር። እዚ ምልክት ናይ ምንዋጽ እዩ። ጎይታ ክመጽእ እዩ። ማራናታ፣ ኣሜን። ክመጽእ እዩ። ሕጂ፣ ክመጽእ እዩ ዝብል ሃዋርያ ጳውሎስ ኮይኑ ሰቢኹ ኣሎ። ሃዋርያ ጳውሎስ ካብዚ ግዜ ዘበን ኮይኑ ኣይንፈልጥን። ኣሕና ግን ኣብ ኣፍናን ኣብ ሓሳብናን ዘሎ ክራይስት ክመጽእ ጥራሕ ምዃኑ እዩ። እሱ ተባሂልና ክንኣምን ኣለና። ስለዚ ክርስቶስ ክመጽእ እንተ ኮይኑ፣ ክርስቶስ ንዕኡ እዞም ሰባት ኣዳልዩ ኣሎ ማለት እዩ። እቶም እዙዛት ናይ ዘለኣለም ህይወት ኣለዎም እዩ። ማይ ጋድ፣ ማይ ጋድ፣ ኦ ሃሌሉያ። ኣነ ኣብዚ ያለው ሎማዓንቲ ብምልኣት ክርስቶስ ኣብ ህይወትካ ክረአ። ኣንታ እዙዝ ሰብ፣ ኣንታ እዙዝ ውላድ፣ ሎማዓንቲ እግዚኣብሔር ኣብ ህይወትካ ክረአ እዩ ምልኣት። በቃ ክርስቶስ ብከታተል ማለት ብደሙ ዝዓደገና፣ ኩሉ ዓንቶ እዩ። ዋጋ ዓዲጉስ ናቱ ባሮት ጌርና እዩ። ናቱ ባሮት ማለት ናቱ እዙዛት። ባርያ ማለት ባርያ ክዛረብ ከለኹ ጎይትኡ ግበር በሎ ዝገብር ማለት እዩ። እቶም ርእያቱ ውጻእ በሃሊ ይወፅእ። እንታይ ይባሃል? ባርያ ይባሃል። እዙዝ ማለት እዩ። ባርያ ሰራሕተኛ። ኣብ ገዛኻ ዘላ ምሳሕ ስራሕ ኢልካ ኣይትኣብየካን። ገዛ ውሉ ኢልካ ኣይትኣብየካን። ምክንያቱ ስራሓ ብግቡእ ትፈልጥ እያ። ስለዚ ንሕና ከዓኒ ባሮት ክርስቶስ እንተኾይናሲ እዙዛት ኮይና እግዚኣብሔር ዝበለና ኢና ንገብር። ኣሜን። ከም ድላይካ ምውፃእ ምእታው የለና ቤት ኣምላኽ። ምክንያቱ ኣምላኽ ብዝበለካ ትኣቱ፣ ብዝበለካ ከዓ ትወፅእ። ብቐዳማይ ክዛረብ ከለኹ ነይረ፣ ዳዊትሲ ኣብ ቅድሚ ሳኦል ብምስውዓል ይኣቱ ይወፅእ ነበረ እሞ ሳኦል ይፈርሖ ነበረ ማለት ዳዊት እዙዝ ኣምላኽ እዩ ነይሩ። ንኣምላኽ ፈሪሕሲ ምእታው ምውፅኡን ብምስውዓል ነይሩ። ምስውዓል ማለት ክራይስት ማለት እዩ። ብምልኣት ክርስቶስ ኣብኡ ስለ ዝነበረ ክኣቱን ክወፅእን ከሎ ብምስውዓል ይኣቱ ይወፅእ እሞኒ መን ይፈርሖ ነይሩ? ሳኦል ይፈርሖ ነይሩ። ኣሜን። ስለዚ ብምስውዓል ምእታው ምውፃእ ወይ ከዓ ነቲ ናይ እግዚኣብሔር ቃል ምእዛዝ ጸላኢ ክፈርሐካ ገብረካ። ጸላእሲ ክሰዓሪ ይኸውን የኽእሎ ማለት እዩ። ብዙሕ ቃልሲ፣ ብዙሕ ውግእ፣ ብዙሕ ኲናት፣ ብዙሕ ሽግር ንሓልፍ ዘይምእዛዝና ዘምፅኦ እዩ ይብለኩም ኣለኹ። በቃ ንፁህ ኣርባዕተ ነጥቢ ዘይምእዛዙ ዘምፅኦ ነገር እዩ። ዝእዘዝ ሰብ ግን ከምኡ ኣይሓልፍን እዩ። ኣነ ኣምላኽ ምስክረይ፣ ኣነ ሃድየ ጽቡቕ ኣለኹ ትብል ሰብ ንኣምላኽ ትእዘዝ ዘለኻ ማለት እዩ። ክልተ ነገር ብቐዳማይ ክዛረብ ከለኹ ሰይጣን እንድሕር ደኣ ደይቃለሰካ ኮይኑ ምስ ሰይጣን ውዕል ጌርካ ኣለኻ ማለት እዩ። ውዕልካ ፍርሶ። ውግእ ኣሎ ግን እንዳሰዓርካ ኢኻ ትኸይድ ሰይጣን። ሰይጣን ኢሉ ሓቀይ ናባይ ይመጽእ ኣሎ ኢሉ፣ ኣባይ ግን ወላ ሓንቲ የብሉን ማለት ተገይረ ስዒረ እየ። ምክንያቱ ክርስቶስ እዙዝ ኣምላኽ፣ ወዲ ኣምላኽ እዩ ነይሩ። ኣሜን። ሎሚ እስከ በል፣ ሎሚ እስከ በል፣ ሎሚ እስከ በል፣ ሎሚ እስከ በል፣ ተስየ ኣለኹ። ጸላእየ እስከ በል፣ ጸላእየ እስከ በል፣ ተስየ ኣለኹ፣ ተስየ ኣለኹ። ኣምላኽ ምስክረይ፣ ስኢለ ክዛረብ ከለኹ ስኢለ ክዛረብ ኣለኹ። እግዚኣብሔር ዝበለኒ ይዛረብ ኣለኹ። ኣሜን። ሎማዓንቲ ብምእዛዝካ ምትሳእ ኮነልካ እዩ። ኣብ ቅድሚ ጸላእትኻ ሎማዓንቲ ማዕረ ስርዓልካ እዩ። ኣብ ራእይ ዮሃንስ ምዕራፍ 7 ጥቕሲ 16 በለ። ራእይ ዮሃንስ ምዕራፍ 7 ጥቕሲ 16 ቀዳማይ ኣንቢብና ነርና፣ ዝባ ትኾንኩም። ራእይ ዮሃንስ ምዕራፍ 6፣ ምዕራፍ 7 ጥቕሲ 16። ነቲ ኣብ ማእከል ዝፋን ዘሎ ገንሸል ስለ ዝጓስዮ፣ ናብ ሜዳታት ማይ ህይወት ከኣ ስለ መን ስለ ዝጓስዮ? እቲ ኣብ ማእከል ዝፋን እቲ ኣብ ማእከል ዝፋን ዘሎ ወዲ ኣምላኽ ገንሸል ስለ ዝጓስዮምሲ እንታይ ይኾኑ እዮም? ናብ ዒላታት ማይ ህይወት ናብ ዒላታት ማይ ህይወት ከኣ ስለ ዝመርሖም። ስለ ከኣ ዝመርሖም። ንመን ይመርሖም? ንመን ይመርሖም? ነቶም እዙዛት። ኣምላኽ ምስክረይ፣ ሎማዓንቲ ነስምረላ ምእዛዝ ዝብል። ውጻእ ብለካ ትወጽእ፣ እቶ ብለካ ትኣቱ። ነቶም ከምኡ ሰባሲ እግዚኣብሔር ኣሎ ይመርሖም። ናበይ ይመርሖም? ናብ ዒላታት ማይ ህይወት። ሃሌሉያ። ኣምላኽ ምስክረይ፣ ኣምላኽ መርሒ። ኣብ ወንጌል ዮሃንስ ወይ ሓደ እቲ ንሱሲ ሕያዋይ ጓሳ ስለ ዝኾነሲ፣ ከቅድሚ ኣባጊዑ ይኸይድ፣ በብሽመን ዝጽውዐን ሰጋኒ ድምፁ ይፈልጣ እየን፣ ካልእ ድምፂ ሰምዓ ካብኡ ይጋልባ ኢሉ። ሕያዋይ ጓሳ መን እዩ? ክራይስት እዩ፣ ክራይስት። እተን እንስሳ ኸዓ ደድሕሪኡ ይኸዳ፣ ካልእ ድምፂ ኸዓ ይሰምዓ እየን፣ ኣይሰምዓን እየን፣ ድምፁ ጥራሕ እየን ዝሰምዓ። That's why እዚ ራእይ ዮሃንስ ዝጸሓፈ ዮሃንስ እንታይ ኣሎ? እቲ ገንሸልሲ ናብ ማይ ህይወት ዘዕርፋሉስ ይመርሐካ። የሱስ ክርስቶስ ጎይታ እዩ። ክብሪ ንኣምላኽ። ምእዛዝ ዝዓበየ ፓርት ኦፍ ናይ መንፈሳውነት እዩ። ተኣዘዙ ዝብል ብዙሕ ነገር ኣሎ። ሕጂ ሎማዓንቲ ካልእ ምእዛዝ ኣይክዛረብ እየ። እታ ምእዛዝ ንኣምላኽ ትብል ምእዛዝ እያ። ስለዚ ክርስቶስ ነቶም ዝእዘዝዎ ገንሸል ኮይኑ ናብ ዘዕርፍሉ ማይ እንታይ ይገብሮም? ይመርሖም ኢልና ኣለና። ኣብ ማቴዎስ 16 ክሳዕ 19 ጎይታ የሱስ ክርስቶስ ከምዚ ተዛሪቡ ኣሎ። ንሓደ ሰብኣይ ክልተ ውሉድ ነበርዎ ኢሉ። ንሓደ ሰብኣይ ክልተ ውሉድ ነበርዎ። ነቲ ዓቢ ጸዊዑ ናብ ግራት ውፈር ኢልዎሲ፣ እቲ ዓቢ እምቢ ኢሉ ድሕሪኡ እንታይ ገይሩ? ወፊሩ ኢሉ። ነቲ ንእሽተይ ከኣ ውፈር ኢልዎ። ሕራይ ኢሉ እንታይ ገበረ? ኣይወፈረን። ሽዑ እንታይ ኢልዎ? ካብ ክልቲኦምሲ መን እዩ ነቦኡ ተኣዘዘ ኢሉ። እቲ እምቢ ኢሉ ዝኸደ። እቲ እምቢ ኢሉስ ዝኸደ እንታይ ገይሩ? ነቦኡሲ ተኣዘዘ ኢሉ። ክብሪ ንኣምላኽ ይኹን። ጎይታ ኣብዚ ክምህር ከሎ እቲ ሓሳብ እንታይ ክስምረኒ? ምእዛዝ ዝብል ነገርሲ ብቕኑዕ ልቢ ንኣምላኽ ሰሚዕካ እትገብሮን ትወስዶን ስጉምትን እዩ። ስለዚ እቲ ዓቢ እምቢ ኢሉሲ ከይዱ። ድሕሪ እዚ ንእሽተይ ከኣ ናብ ኣምላክ ባረረ። ካብ ክልቲኦምሲ መን እዩ ተኣዚዙ? መን እዩ ሕራይ ኢሉስ ከይዱ? መን እዩ ሕራይ ኢሉስ ናብቲ ግራት ተወፊሩ? እቲ ዓቢ። ስለዚ እሱ ነቦኡ ተሓጒስዎ ኣሎ ማለት እዩ። ሕጂ ዘርግኣ ማለት እዩ። ኣብ ታሕቲ። ንሳቶም ድማ እቲ ቀዳማይ በልዎ። የሱስ በሎም፣ ተጎትን ኣመናዝርን ቅድሜኹም መንግስቲ ኣምላኽ ክትገብሩ። ተጎትን ኣመናዝርን ቅድሜኹምሲ ናብ መንግስቲ ኣምላኽ ክኣትዉ እዮም ቅድሚ መን? ቅድሚ ፈሪሳውያን። ቅድሚ ሰዱቃውያን። ቅድሚ ሰዱቃውያን፣ ቅድሚ ፈሪሳውያንሲ መን ክኣትዉ እዮም? ኣመናዝርን ተጎትንሲ ቀዲሞምሲ ናብ መንግስቲ ኣምላኽ ክኣትዉ እዮም ማለት ኣመናዝርን ተጎትን እንታይ ክኾኑ እዮም? ቃል ኣምላኽ ሰሚዖም ክእዘዙ እዮም። ኣሜን ዶ? ንሕና በደልናን ሓጢኣትናን ምዉታት ገበረና፣ ንሕና እንታይ ገበረና? ህያዋን ገበረና። ኣየናይ ህያው ጌርና? እቲ ዝሰማዕናዮ ቃል፣ ዝተኣዘዝናዮ ቃል ጌርና ህያው ኮይናሲ ኣብ ቅድሚ ኣምላኽ ክንመላለስ ጌርና። ምስ ሰማዕናዮ ቃል ኣምላኽ መን መጸ? ከመይ ጌርና ኢና ወንጌል ንሰምዕ? ሮሜ 10 ኣቤት ቃል ኣምላኽ፣ ወንጌል ኣምላኽ ዝሰብካ ብፁዓን እየን። ተኣዚዘን ከይደን ወንጌል ዝሰብካ ብፁዓን እየን። ሰብ ኣፍ ኣሚኑ ይድሕን፣ ብልቡ ኣሚኑ ይጸድቕ እዩ። ብምንታይ ስማዕ? ተኣዚዞም ወንጌል ዝሰብኩ። ብዙሓት ኣመናዝር ናይ ቤት ኣምላኽ ከይተገልገሉ ማለት ምእዛዝ እግዚኣብሔር መዓልቲ ዘቆሙ። ብዙሓት ተውትሉ መዓልቲ ናይ ቤት ኣምላኽ ከይተገልገሉ። ኣሜን። ምእዛዝ መዓልቲ እግዚኣብሔር ስሙ ከፍቶ እዩ። ስለዚ ጎይታ ከዛረብ ዝእዘዝ ሰብሲ ንሱሲ ፍሉይ ኮርቴጅ ከፍቶ። ፍሉይ ፍልጠት ዘለዎ ዝእዘዝ ዝሰምዕ ሕራይሲ መንገዱ ዝኸይድ ፍሉይ ኮንዲሽን ኣሎ። ኣምላኽ መስለኝ ደቂ ቁሙእ ዝበሃል ናይ ኣምላኽ ሰባት ኣምላኽ ሰሚዑ መንገዲ ኣምላኽ ተመላለሱ። ትእዛዝ ኣምላኽ ሰምዕ። እሱ እዩ ቁሙእ ዝበሃል። ንኣምላኽ ሰሚዑ ዝለኣኽ። ባዳ ኣብ ኢሳያስ ምዕራፍ 6 እንታይ ኢሉ? መን ኸለለይ? ንመን ከ? ኣነ ኣለኹ ኢሉ። ግን ኣፈይ ዝረኸሰ ኣብ ማእኸል ኣፎም ዝረኸሱ ሰባት ዝነብር ዘሎ እየ። Which means ቁሩብ ካብ ምእዛዝ ወፂኡ ኣሎ ማለት እዩ። ግን ኣነ ኣለኹ። ትእዛዝ ኢኻ ወዘዝ። ገና ካብታ ከተትኹ ንምንታይ? ንምንታይ? ተኣዚዝካ ሲ ኣምላኽ ክትፍጽም። ሎሚ ኣምላኽ ይባርካ፣ ኣምላኽ ይባርካ። ኣረሜን። ሎማዓንቲ ዝሃብካ ዝምርሕ ኣምላኽ እዩ። ብምእዛዝ እግዚኣብሔር ኣብ ህይወትካ ሓደ ክጅምር እዩ። ኣብ ህይወትካ ዝገብር ኣሎ። ያካሳ ካላም ሲያላሞስ። ማራ ካፊያ። ሓደ ግዜ ሓደ ሓዊ ከምዚ ክብል ተመሪዑ። ተመሪዑ። ብዛዕባ ገዛ እዩ ዘሎ፣ ተመሪዑ። ክርዖ ከሎ ሓንቲ መቑረፂ ኣብ ኣምላኽ እዩ። እንታይ ተባሂሉ? እታ ተረኸበኒ። ሓንቲ መቑረፂ ኣብ ኣምላኽ እዩ። እዚኣ ገበረይ ናተይ እያ። ናተይ እያ። በዓልቲ ኪዳን እያ። ምሳይ ዝኣለት ነብያ ኢሉ ወዲኡ። ደሓር እንታይ ኢሉ? ከይደ ኣብ ገዛኣ ፍሉጥ እያ ባህልና፣ ሻሂ ተፍልሕ፣ ሻሂ ኣፍሊሓ ባኒ ትቕርብ። ሻሂ ኣፍሊሓ ባኒ ኣቕሪባ ትቐድሓለይ ብሰቲ ድገም ለኒ ናተይ ኣይኮነትን። ኣይትድገም ኢላ ግን ሓንቲ ኣፍሊሓ ሱቕ ኢላ ግን ናተይ እያ። ምእዛዝ እያ፣ ናይ ምእዛዝ ስጉምቲ። Because ድሕሪ ተኣዚዛ፣ she is mine። ድሕሪ ከምኡ በለት ናተይ ኣይኮነትን። ኣብዚ ኣብ ሓደ ገዛ መጀመርታ ሻሂ ኣፍሊሓ ቀዲሓትሉ ሰቲ ባኒ ገይሩ። ድገም ኢላቶ። ኣይ። ወዲቂ ኣለኺ፣ ያ፣ ፌል ኣለኺ፣ ያ። ፌል ኣለኺ፣ ያ። ናብታ ሰለስተ ዋልዲ ቀሪቡ ኣሎ። ናብታ ሓንቲ ከይዱ። ከይዱ፣ ባህልና ነው፣ ያ፣ ድገም ዓባ ተቃለስ ገለ ጥንኻ ዋላ ገለ ገለ። እቲ ከመይ ቢዋ ኣይንፈልጥ። ቀዲሓትሉ ባኒ ገይራ ገለ። ወዲ ድገም ኢላቶ፣ ኣይ፣ ሱሳ። ተሪፊ ኣለኺ ኢልዋ። ሳልሳይ ናብ ሓንቲ ሓንቲ ከይዱ። ሓንቲ ሓንቲ መጺኣ ሻሂ ገይራ። ቀዲሓትሉ። ቀዲሓትሉ ወዲዋ። ድገም ኣይበለቶ። ድገም ኣይበለቶ። ዓውዳ። መስገን። ተባረኽ ኣምላኽ። ንስኻ ትርኢ ኣምላኽ። ኣምላኽ ኖህ ከም ዝበልና ማለት እዩ። ኣምላኽ ኖህ። በቃ መርዒ ማለት ኣይትዋ፣ ሕጽኖት ኮይኑ፣ ሕጽኖት። ከምኡ ድማ ምስክርና ገለ ገለ። ከምኡ ድማ ምስክርና ኣሎ። እስከ ምስክርና ገለ ገለ። ወለሲ ከምዚ ዓይነት ቦታ ኣሎ። ድገም ለለሞ ኣነ ኣይደልን። ሱቕ ሱቕ ኢሉ ሰናይ ገለ ገለ ገለ። ኢላቶ፣ ከምዚ። ኣንታ ሓወይ ኢላቶ፣ ኣንታ ብሩኽ። እታ ሻሂ ኣይነበራን፣ ንሳ ጥራሕ እያ ነይራታ። ንሳ ጥራሕ እያ ነይራታ፣ ካልኣይ ኣይነበረታ። ገለ ገለ። ኣይነበረን። ኣምላኽሲ ከልኪልዋ ማለት እዩ፣ ማይ ከይትኸልእ ሓቂ። ያ፣ እዛ ኮፍ ኢለ ምጽርና። ሎሚ ስኻ ኸ ክብሪ ንኣምላኽ ይኹን። ትእዘዝ፣ በቃ እግዚኣብሔር እንድሕር ተዘዝካ ሲስተም ኣሎ። ሲስተም ኣሎ። በቃ እግዚኣብሔር ራይት ታሰሰ ኣቶ እየ። ስለዚ ስለ እግዚኣብሔር ይርዋ። ደዋ፣ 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 ኣሜን ዶ? ሎማዓንቲ በቃ ሎሚ ህያው እግዚኣብሔር ዘይፈልጦ ነገር እግዚኣብሔር ሎማዓንቲ ነገር ክገብረካ እዩ። ዘይረካ ነገር፣ ዘይረካ በቃ። ከመይ ኢሉ ዝዛረብ ገለ ገለ? ኣምላኽ ሰብ ኣይኮነን። ከም ሰብ ኣይኮነን እግዚኣብሔር። ንገርመኩም ክሳብ ሕጂ ፍቑራት ደስ ዘብሉ ሰብ ሓዳር። ብሚስቴክ ኦፍ ማይ ዝመጸ መርዓ። ብዋሕዲ ማይ ዝመጸ መርዓሲ ከመይ ዝበለ ሓዳር? ምክንያቱ ዘለኣለማዊት በዓልቲ ሓዳር እያ። እግዚኣብሔር ክፈጥር ከሎ ኢሎም ኣብ ማቴዎስ 19 ሰብኣይን ሰበይትን ገይሩ ይፈጠረ እዩ። ኣሜን ዶ? ትፈልጡ ኢኹም ኣንቲ ዘይተመርዓኹም? ሰበይትኹም ሲ ምሳኹም እያ ተፈጢራ ዘላ። ኣንታ ኣይተመርዓኻ? ኣንተ ተመርዐ ሰብኣይኪ ምሳኺ ተፈጢሩ። ሎሚ ኣይጨና። ጥራሕ ኣምጻ እያ ምሓረ። ሰሓቦ። ይምጻእ ኣሎ ማለት። ይምጻእ ኣሎ። ኣይትጋገይን ኢኻ። ጌጋ ዝበሃል የለን። ናይ ሓቀይ ንኣምላኽ ዝእዘዝ ሰብ ኣይጋገይን። እሱ ብስጉምተይ ይመርሓኒ። ናበይ? ናብ ዝደልናዮ፣ ናብ ዘዕርፈሉ ማይ። ኣሜን ዶ? ደንጒካ መርዓ ሎማዓንቲ በጌታ ቤት ምቕልጣፍ ይኹን። ንምንታይ ቀልጢፈ መሲልካ? እቲ ምሳኻ ዝተፈጠረ ሰብሲ፣ ንዓኻ ደልየካ ኣሎ። ንስኻ ንዕኡ ትደልዮ ኣለኻ። ሎማዓንቲ ምግጣም ይኹን። ኣሜን ዶ? መጀመርታ እግዚኣብሔር ክፈጥር ከሎሲ ሰብኣይን ሰበይትን ገይሩ ፈጢሩ ደኣ እምበር በጋጣሚ ዝኸውን ነገርስ የለን ማለት እዩ። ዋይ፣ እዚ ኣምላኽ እዚ ስጉዓትና ኾነ። ኩሉ ሓልዩ ይፈጥረካ። ኩሉ ሓልዩ በቃ። ብሓልዮት። ሃያ። ኣብ ማቴዎስ ምዕራፍ 6፣ ማቴዎስ 5፣ ማቴዎስ 5 ክሳብ 8 ዘሎ ናይ ከረን ስብከት ኢልካ ሓቂ ትበሃል? ናይ ከረን ስብከት ሓቂ? ኣብ 5 ጥቕሲ 1 መጺኻ ጎይታ ናብ ከረን ደየበ እዩ ዝብል። ሸሞንተ ሓደ ከዓኒ ካብ ከረን ወረደ። ከምኡ ሓቂ? ካብ ከረን እናወረደ ከሎ ብል ሓደ ለምጻም መጺኡ ተፈቲኻሲ ኣንጽሀኒ በሎ እሞኒ ፈትየ ኣለኹ ኢሉ ተንከየሞ ብምውን ካብ ሕማሙ ነጸ እናወረደ እናደየበ ኸዓ ወንጌል እናሰበኸ ኢሉ እዩ። ኣብኡ ዝመሃሮሲ ኳዃት እሞ ረኣይዎን ኢሉ። እ? ኣዓዛ ኣይእክባ ኣይፈትላ ሰማይ ኣቦኹም ከመይ ገይሩ ይቕልበን ኢሉ። ንዐን እኮ ከምዚ ገይራ ቀለበንሲ ንዓኹም ግዳይ ክንደየናይ። ሃሌሉያ። ኣነ እንታይ ብለካ ኣሎ እዚጋ? በረኸትካ ምሳኻ እዩ ዝፍጠር። በረኸትካ ምሳኻ እዩ ዝፍጠር። ሃፍትኻ ምሳኻ እዩ ዝፍጠር። ሎማዓንቲ ምርኣይ ይኹነልካ በጌታ በኢየሱስ። ምርኣይ ይኹን ሎማዓንቲ በጌታ በኢየሱስ። ምርኣይ ይኹን። ድዘ ሰብ የዕንቱ እናተኸፈተ እዩ ዝኸይድ። ኣብ ወላ ሓንቲ ዘይብሉ እዩ ድውጅ። ክብሪ ንኣምላኽ ይኹን። ኣሜን። ሎማዓንቲ ናትካ ነገር በካ ሎም ምሳኻ እዩ ዝመጽእ፣ ምሳኻ እዩ ዝመጽእ ዘሎ። እቲ ኣብ ሰማያት ኤፌሶን 1:3፣ እቲ ኣብ ሰማያት ዝባረኸና ኣቦ ጎይታና የሱስ ክርስቶስ ይኹን ብሩኽ። እ? እ? ኣበይ ዝባረኸና? እንታይ መሲልካ? እንታይ መሲልካ? ኣብ ሓደ ካንሸሎ ሞቶ፣ እቱ ሓደ ካንሸሎስ ወይኒ ጸንሕ፣ ወይኒ ጸንሕ። ወይኒ ርኢኻ ኣለኻ? ኣበይ ኣሎ? ኣብ ልዕሌኻ ምሽ? ኣበይ? ኣብ ልዕሌኻ። ሕጂ ምስ ኣተኻ፣ ምስ ረኣኻዮ፣ ኣብ ልዕሌኻ ኣሎ። መጺኡ ኣብ ኣፍካ ይኣቱ ምሽ? መጺኡ ኣብ ኣፍካ ይኣቱ። ኢድካ ልዕልካ ድዩ ትገብሮ? ተውርዶ ትብል ዕላቂ? ሎማዓንቲ ከምኡ ዝኾነ ሰብ ኣሎ። ኣብ ሰማያት ዝባርኸና ማለት ከምኡ ማለት እዩ። ኣብ ሰማያት ናትካ ነገር ኣንጠልጢሉ ኣሎ። ኣንጠልጢሉ ኣሎ ናትካ ጉዳይ። ህያው እግዚኣብሔር ኣምላኽ ምስክረይ። ሎማዓንቲ እዚ ገለ ነገር ለውጢ ክኸውን እዩ። ኣሜን። ገለ ነገርስ ለውጢ ክኸውን እዩ። ገለ ዝሰማዕካዮ ሕማቕ ነገርስ ለውጢ ክኸውን እዩ። ገለ ዘሸገርካስ ሎማዓንቲ ለውጢ ክኸውን እዩ። ገለ ዘጸገመካስ ሎማዓንቲ ለውጢ ክገብር እዩ። ኣሜን። ኣብ ሰማያት ዝባረኸና ኣቦ ጎይታና የሱስ ማለት ንኽስቶ ባሪኹ ንኽስቶ ገዲፉ ማለት ኣይኮነን። ንኽስቶ ባሪኹስ ንኽስቶ ገዲፉ ማለት ኣይኮነን። እንድሕር ደኣ ንስኻ ውሉድ ኮንካ፣ ጎይታ እንድሕር ኣብ ገዛ ደም ዓዲግካ ኣብ ሰማያት ዝተባረካ ናይ ኣምላኽ ሰብ ኢኻ። ኣታ ሰብ ሎማዓንቲ ኣነ እስከ በል፣ ካብ ሰብ ኣይክጽበይን እየ። ክጽበዮ ተሎ ኣምላኸይ እዩ። ንሰብ ትጽበ ዘለኻ፣ ንሰብ ትጽበ ዘለኻ፣ ንሰብ ትጽበ ዘለኻ፣ ሎማዓንቲ በጌታ ቤት ተባሪኽና ኣለና። ደሃይ ኣይግበር፣ ኣይደውለልካ። ሎማዓንቲ ግን ናይ እግዚኣብሔር ረድኤት ቀልጢፉ ሎማዓንቲ ኣሎ። ናይ እግዚኣብሔር ረድኤት ናባኻ ሎማዓንቲ። ሃያና ማካሶያስ ሪካራሞንተ። ኣነ ያዕቆብ ብጣዕሚ እየ ዘፍቅሮ። ያዕቆብ ዝበሃል ካብ እስራኤል፣ እስራኤል ያዕቆብ ብጣዕሚ እየ ዝፈትዎ። ኣብርሃም ሃብታም ነይሩ? እወ እስከ በለኒ። ኣብርሃም ሃብታም ነይሩ? እወ እስከ በለኒ። እንታይ ነይሩ? እወ፣ እወ በለኒ እሞ ደሓን። ሎማዓንቲ ኣምላኽ ምስክረይ ብሓይሊ ኢኻ ትባረኽ ሎማዓንቲ። ኣምላኽ እንታይ ነይሩ? ኣብርሃም እንታይ ነይሩ? ሃብታም ነይሩ። ናይ ኣብርሃም ሃብቲ ናብ መን መጺኡ? እ? ናብ ይስሐቅ። ናይ ይስሐቅ ሃብቲ ናብ መን መጺኡ? ናብ ኤሳው። ናብ ያዕቆብ ኣይኮነን፣ ናብ ኤሳው መጺኡ። ኣረ ኤርሚ፣ ያዕቆብ ንኣምላኽ ፈልጦ እዩ። ኣበይ ከይዱ ይባረኽ ይፈልጥ? ኣብ ሰማያት ባረኸኒ ኣቦ ጎይታ የሱስ ብሩኽ ይፈልጥ እዩ። እንታይ ኢልዎ ኣብ ቤቴል ምስ ከደ? ኣብ ቤቴል ረኺብዎ እዩ እግዚኣብሔር። እንተባሪካኒ ኢልዎም። እንተባሪካኒ፣ ምስ ሰላምካኒ ዓደይ ተመሊስካኒ፣ ካብቲ ዝሃብካኒ በረኸት ዕሽር ክህበካ እየ። መን ህብ? መን ህብ? ኣብ ያዕቆብ ሲ እግዚኣብሔር ህብ። ኣንታ ኣለኻ ዲኻ ኣታ ሰብ? ኣነ እስከ በል። ንቤት ኣምላኽ እስከ በል። ዝወሃብ እስከ በል። መሊኡ ኣለኒ እስከ በል። ሎሚ መዓልቲ ኣምላኽ ይባረኽ። ቤት ኣምላኽ፣ ኣገልገልቲ ኣምላኽ፣ ዓየይቲ ኣምላኽ፣ ንስኻ እንዳሃለኻ ሎሚ ኣይሽገሩን እዮም። ኣይሽገሩን እዮም ንስኻ እንዳሃለኻ። ግፉዕ ኣይሓልፍን እዮም ንስኻ እንዳሃለኻ ከለኻ። እንተባሪካኒ ሲ ኢልዎ፣ በቃ ኣነ ሲ ክህበካ እየ ኢልዎ። ንመን? ንእግዚኣብሔር። እግዚኣብሔር ዝወየለ ጽሑፍ ኣሎ። ከምኡ ኢልካ ጸሓፊ እግዚኣብሔር እኮ ዝወየለ ንሱ ወሃብ እምበር ገለ ገለ ኢልካ ኣለኻ ምሽ? ያዕቆብ ግን ኣነ ክህበካ እየ ኢልዎ። ኣይ፣ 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 ኣይ። እንታይ ይምህር ኣሎ እዚ ናይ ኣምላኽ ሰብ ተጊሁ? እግዚኣብሔር ሲ እንታይ ወሃቢ ይፈቱ? ሕጉስ ወሃቢ ይፈቱ እዩ። ሕጉስ ወሃቢ ይፈቱ። ምክንያቱ እግዚኣብሔር እንድሕር ኢልካዮ፣ እግዚኣብሔር እንታይ ገብሮ ይፈልጥ? እግዚኣብሔር እንታይ ገብሮ ይፈልጥ? እዚ ኣምላኽ እንካ ተልካዮ፣ እግዚኣብሔር ሲ እንታይ ገብር ይፈልጥ? ሓንቲ መዓልቲ እናመሃርኩ ከለኹ ከምዚ ሰምዓና ኣለኻ ዲኻ? ሎሚ መዓልቲ ናይ መወዳእታ ናይ ምእዛዝካ መዓልቲ። ተደሊኻ ድኢልካ ስምዓኒ፣ ተደሊኻ ሃበን፣ ተደሊኻ ድላይካ ግበር። ኣነ ኣይገድፈካን ሎሚ መዓልቲ። ምክንያቱ እግዚኣብሔር ሎሚ መዓልቲ ኣዚዝካ ዝወስድ ደሊካ ኣሎ። ሓንቲ መዓልቲ ሓደ ወደይ ነይሩ፣ መንፈሳዊ ወደይ። ይሰርሕ እሞኒ፣ ቤት ኣምላኽ ሲ ወላ ሓንቲ እኳ የለን ቤት ኣምላኽ። ይሰርሕ። በዚ ኸዓ ብላዕ ገንዘቡ። ይሰርሕ፣ በዚ ኸዓ ገንዘቡ ብላዕ። ይሰርሕ፣ በዚ ኸዓ ገንዘቡ ብላዕ። ሎሚ መዓልቲ ከምኡ ዘለኻ ምውጻእ ኮነ። ናው፣ ንቤት ኣምላኽ ሃብካ ኢኻ ትባረኽ። ይሰርሕ እሞ፣ ወላ ሓንቲ ፍረ ዘይብሉ። ሽዑ ሓንቲ መዓልቲ መጺኡስ፣ ፋዘር ኢሉኒ፣ ኣቤት፣ ንሳ ከም ዘረብና እፈልጥ ነይረ። I know him፣ ኣነ ኣይዛረብን። ኣምላኽ ግን ክዛረበካ ይበሃል። ኣሃ ኢለ። ኣንስ እወ፣ ቤት ኣምላኽ ዝብሎ እዩ። ዋ፣ ቤት ኣምላኽ ከዓሲ ድዋብ ዘይመስለኒ። ድዋብ ዘይመስለካ? ኣምላኽ ከኣ ድዋብ ዘይመስሎ ንዓኻ። የሰ፣ ንሕና ቤት ኣምላኽ ዘይወሃብ መስለካ፣ ቤት ኣምላኽ ንዓኻ ድዋብ ዘይመስሎ። ኣምላኽ ንዘይብ ዝቦ፣ ሃብ ወሃብ ኢልካ። ንዓኻ ድዋብ ኣይመስሎን እግዚኣብሔር እዩ። ሽዑ ዋ ኢሉ፣ ቁሩብ ኣምጺኡ፣ እዘን ዕሽረይ ኢሉ፣ ኪነት ፋይናንስ ሃቡ ኢሉ ሂቦ። ኣምላኽ ምስክረይ፣ ኣብ ቅድሚ ኣምላኽ እየ ዝዛረብ ጉባኤ። ከይዱ ማኪና ይሻየጥ ነይሩ። ከይዱ ሓንቲ ማኪና ሸይጡ። ክንደይ ሸይጥዋ? ክንደይ ገዚእዋ? 200,000። ክንደይ ሸይጥዋ? ሽዓን ሽዓን ምስ ሃበ፣ 420,000። ክንደይ ከሲቡ? 220,000። ክንደይ ዕሽሩ? ዒስራ ገለን ሽሕ ዳጎየ ሒዝዎ መጺኡ። ሽዑ እንታይ ኢሉኒ? ዋዕ ኢሉኒ። ኣነሲ ብኣእምሮይ ክሰርሕ ላዕሊ ታሕቲ ነይረ። ቢዝነስ ዳ ንኣምላኽ ምሃብ ኢሉኒ። የለኻን፣ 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 የለኻን። ንኣምላኽ ምሃብ እንዲ ቢዝነስ ዳ ኢሉ። ሃብ ክትወሃብሲ ብዓይነ ርእየ ኢሉ። ዒስራን ገለን ሽሕ ናብ ቤት ኣምላኽ ምስ እግዚኣብሔር ሽዑ፣ ሓይሰ ኸይካ ወናኒ። ዘርብ እናኸውና ሽዑ ሲ ቢዝነስ ምስ ኣምላኽ ጀሚሩ ማለት እዩ። ገለ በቂ ናብ ቤት ኣምላኽ ይመጽእ። ነቲ ግባር ቤት ኣምላኽ ኣምላኽ ኣባሮ። ይህብ ኣምላኽ ኣባሮ። ኣንታ ትህብ እሞ ዝውዳእ መስለካ ኣይውዳእን እዩ። ሽዑ ይበዝሕ ገንዘብ። ደስ ክብል እስኪ ነቲ ጎንኻ ዘሎ ምሃብ ትለማመድ ስወር። ትእዛዝ ኣምላኽ ይሰወር። ክንርኢ ኢና ክብርና ኣምላኽ ዘይውዳእ ክንርኢ ኢና። ኣሜን። ተንበለ ኢኻ ኣብ ቀዳማይ ነገስት፣ ቀዳማይ ነገስት፣ ቀዳማይ ነገስት 17:10። ብውሑድን ብብዙሑን ንኣምላኽ ምሃብ፣ ኣምላኽ ዝገብሮ ነገር ከም ዘሎ ሲ ምእዛዝካ ጥራሕ ሕራይ ኢልካ ንኣምላኽ ሲ ኣምላኽ ዝገብሮ ነገር ኣሎ ፍሬኻ ግን። ነገስታት 17 ካብ 10 ጀሚሩ። ተንሲኡ ኸኣ ናብ ስራጵታ ኸደ። ናብ ደገ እታ ኸተማ ምስ መጸ ድማ፣ ንዓ ዕንጨይቲ ጣሪ መበለት ሰበይቲ ኣብኡ ነበረት። ንኣኣ ኸኣ ጸዊዑ፣ "በጃኺ ዝሰትዮ ሒደት ማይ ብኣቕሓ ጌርኪ ኣምጽእለይ" በላ። ከተምጽእ ኢላ ምስ ከደት ድማ፣ "በጃኺ ኣብ ኢድኪ ቁራስ እንጌራ ተማልእለይ" ኢሉ ጸውዓ። ንሳ ኸኣ፣ "ህያው እግዚኣብሔር ኣምላኽካ እዩ ኢለ፣ ብጀካ ሽገት ሓርጭ ኣብ ዕትሮ፣ ሒደት ዘይቲ ኸኣ ኣብ መቐርሰቢቶ እንጌራስ የብለይን። እኔኹ ኸኣ ክልተ ዕንጨይቲ ኣእላም ኣለዉ። ኣትየ ድማ ንዓይን ንወደይን ክስክቶ እሞ በሊዕናዮስ ክንመውት ኢና" በለት። ኤልያስ ከኣ፣ "ኣይትፍርሂ፣ ኪዲ፣ ከምቲ ዝበልክዮ ግበሪ።" ኣይትፍርሂ፣ እዚኣ ሓዝዎ፣ ኣይትፍርሂ፣ ፈሪሓ እያ ዘላ። ኣምላኽ ምስክረይ፣ ይኣኽለካ ናይ ኣምላኽ ሰብ። እንታይ እዩ ማካሻካት? መጀመርታ እግዚኣብሔር ሲ፣ እወ፣ ነረከ፣ ነረከ። ሃብ ትወሃብ ኢኻ፣ እንታይ ይብሉ ነይረ? መንግስቲ ኣምላኽ ምሃብ ዝኣቱ ሰብ ክወስድ ኣሎ? መንግስቲ ኣምላኽ ሲ ምሃብ ይተሉ? ሚልዮን ተይብካስ ኣጥፍያ? 2 ሚልዮን ተይብካ ሓደ ድኻ። መንግስቲ ኣምላኽ ኣጥፍያ? እወ ዘሎ ማእኸልና? እ? ኣይ፣ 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 ንሕና ኢልካ ይወሃበካ እዩ። ፈትዮም እግዚኣብሔር ሲ ወላ ሓንቲ ኣምላኽ ምስክረይ ነዚ ሰብ ሲ ይህቦ፣ ኣብ ምድሪ ከሎ እዩ ዝህቦ። ኣለኻ ዲኻ? ጥበብ ነረካ ኣለኹ፣ ኣየድለካ እኳ ይብሎ። ንድኻ እንድሕር ሂብካሲ እግዚኣብሔርሲ ንዓኻ እዩ ዝህበካ። ስዑዲ ዓረብ ሪኢኹም ኣለኹም? የመዓራ በለ ክቡ ማለት እዩ። ንኣምላኽ ጽባሕ ንግሆ ብምሃብና መንግስቲ ኣምላኽ ከይኣቱ ክብሉ ኣብ መድረኽ ኣጸጊዎ። ጥበብ ሪኢኹም? ጥበብ፣ ጠቢባን ብጥበቡ ትሕዞም ምንጦሕ። ስዑዲ ዓረብሲ ደም ሃብታማት በለ ዘካት ዶ ዘገለ ዶ ዘገለ እዩ። እግዚኣብሔር ቃል ጽባሕ ንግሆ ሂብና ሂብና ኣነ ኸዓ ሂበኩም እየ እናበሎምሲ ኣብ መድረኽ ሮሲ ኣጽጊቦም እዩ። ዝህብሲ ጸጊቡ ብሓጺሩ። ዝህብሲ ይባረኽ። ዝህብሲ፣ እ? ያ፣ ሂብካሲ ዕድሜኻ ነውሕ። ሂብካ ዕድሜኻ ነውሕ። ቃል ኣምላኽ ኣብ ምዕራፍ 6 ኤፌሶን ቁጽሪ 1 ኣቦኻን ኣዴኻን እሞን ኣብ ምድርኻ ዕድሜኻ ናይ ዕድመ ምንዋሕ ምንታይ እዩ? ብምንታይ? ብጸሎት ኣይርከብን ዕድመ ምንዋሕ። ጸሊኻ በጃኻ እግዚኣብሔር ዕድመ የንውሓ ኢኻ ሎማዓንቲ ካብ ኣፍካ ስገስ። ምንዋሕ ዕድመ ኣቦኻን ኣዴኻን ምኽባር እዩ። በቃ እሱ እዩ፣ እሱ ፕሮግራም እዩ። ነቦኻን ኣዴኻን ኣኽብር፣ ዕድሜኻ ኸኣ ኣብ ምድሪ ክነውሕ እዩ። መንግስቲ ኣምላኽ እንታይ እያ? ብእምነት። ኣብ ግብረ ሃዋርያት ምዕራፍ 10 ጥቕሲ 1 መን ኣሎ? ቀርኔሌዎስ ዝበሃል ሰብኣይ ከመይ ኣሎ? እንታይ ኢሉ ቀርኔሌዎስ? እግዚኣብሔር ኣምላኽ ባዕሉ ጸሎትካን ምጽዋትካንሲ ኣብ ቅድሚ ኣምላኽ ዓይኒ በጺሑ እዩ፣ ተሰሚዑ እሞኒ ምድሓን ክረክብ ግን ጴጥሮስ ጸዋዒ ኣሎ። ሻካቲናሳ ንጹር ዝኾነ ወንጌል ሎማዓንቲ ኣምላኽ ይባረኽ። ትዝህብ ሎማዓንቲ ክባረኽ፣ ትዝህብሲ ክባረኽ። ኣነ ዘይብለይ ዘይኮነ ዘለዋኒ ዘይካ ናይ ቦዳ እግዚኣብሔር ዝተደልካዮ ማኪና በካ። ኣሜን ዶ? ኣምላኽ እንታይ ኢኻ ትምህረና ዘለኻ? ሆመይ ትምህርቲ እንድሕር ሎማዓንቲ ምሃብ ክላሚካ እግዚኣብሔር ርእሲ እምበር ጥራይ ጌርካ ምክንያት ናይ ምሃብ ሲምፕል ኣምላኽ በካ። እግዚኣብሔር ሕጉስ ወሃቢ ይፈቱ ክበሎሲ ኣምላኽ ወሃቢ ዝኾነ እዩ። ኣምላኽ በካ ምንታ ካብ ዝቕበልሲ፣ ካብ ዝህብሲ ዝቕበል፣ ካብ ዝቕበልሲ ዝህብ ይባረኽ ይበሃል ኣምላኽ። የሱስ ክርስቶስ ጎይታ እዩ። ኣሜን። ኣለኻ ዶ? ስለዚ እዛ ሰበይቲ እዚኣ እግዚኣብሔር ምስ ለኣኾ ናብኣ እንታይ ኢልዋ? ኣይትጨነቂ ኢልዋ፣ ኣይትሸገሪ። ሃሌሉያ። ወኣነ ዘን ብሒቑን ዘን ዘይትን ዘን ክሳይን ኣለባና ሰብ በሊዕኻ ኣነ ወደይ ክንመውት ኣይትመውትን ኢኺ። ኣንታ ኣሜን ዶ? ኣሜን ዶ? ሓንቲ መዓልቲ ኣብ ሓደ ቦታ ኮፍ ኢለ ከለኹ ሓደ ኣገልጋሊ መጺኡ። ኣነ ኸኣ ኣብዛ ጅባይ ከኣ 100 ዶላር ነይራትኒ። ተቐሚጠ በቃ እዚኣ ሓንቲ ሳንቲም ኢለ ካልኩሌሽን ገይረ እዚኣ፣ እዚኣ፣ እዚኣ ገቢረ ኣውጺኤ። ኣብ ጅባይ ዘላ። ደሓር ምጽእ ኢሉ ኮፍ ኢሉ ምሳይ። ነዕልል፣ ኣገልጋሊ ናይ ኣምላኽ ሰብ። ነዕልል፣ ነዕልል፣ ነዕልል። ጎይታ ሃቦ በል። ኣሜን። ጎይታ፣ ሽዑ ኸኣ ብጣዕሚ ሽግር ዝሓለፈ ግዜ። እዛ ኸኣ ሓደ ሰብ ዘርእየና። እዚኣ ሲ ከምዚ ብላ ወፂላ፣ ከምዚ ብላ ገይረ፣ ከምዚ ገይረ ስኮርዑ ሃቦ። ብጣዕሚ ንዓኻ ክትመዓት። ሃቦ። እሱ ኸኣ በቃ ማራ ከፊኣ ይመጽእ፣ ጫፍ በጺሑ ይመጽእ፣ ጫፍ፣ ጫፍ በጺሑ ይመጽእ። ከመይ ገይረ ክህቦ? ሃቦ ጥራሕ ሃቦ በል ጎይታ። ከምዚ ገብር ሞሳ ገብር የውፃእ፣ ሞሳ ገብር ገለ፣ ሞሳ ገለ። ሽዑ ጀሚሩ ዝህዳግ ይላል። ኣነ እኳ ደቀይ ትምህርቲ መምሃሪ ስኢነ። እ? መምሃሪ ስኢነ። ዋህ! እሆ፣ ኣነ እኳ ትማሊ ከይደረርኩ ሓዲረ ኣውፅእ እካ። እዚ ሰሚሩ። ምክንያቱ ንዓነ ክመኽሮ እምበር ክቦ ኢለ ኣይሓሰበን። You know me። ፈጠኒ እሱ ንዓይ ጽቡቅ ገይሩ። ኣውፅኤ ሂበየ እታ 100 ዶላር። ኣውፅኤ ቦርሳ ሒዘ ኸይደ። ጎይታ ሂበየ ኣለኹ እዛ ቦርሳ ጥራሕ ኣላ ኢለ። ኣምላኽ ምስክረይ፣ ቅድሚ ኣምላኽ እየ ዝዛረብ። ኣነ ክመጽእ ከለኹ ሕጂ ሰለስተ ማኪና ገዲፈ ይመጽእ። እታ 100 ዶላር ዝሃብኩላ መዓልቲ ብርኽቲ መዓልቲ እያ። ብርኽቲ መዓልቲ በቃ። ድሕሪኡ በቃ ዘይውዳእ ናይ እግዚኣብሔር በረኸት፣ ዘይውዳእ ናይ እግዚኣብሔር ፍቕሪ፣ ዘይውዳእ ናይ እግዚኣብሔር ሓይሊ ኣብ ልዕለይ ክመጽእ ጀሚሩ። እንታይ እያ ጎይታ ኢለ። ንሱ እቲ ናይ ኣምላኽ ሰብ፣ ናይ ኣምላኽ ሰብ እዩ። ዓቢ ናይ ኣምላኽ ሰብ። ስጋ ሕጂ ንዓይ ኣመስግኖ ኣይጸግመንን እዩ። ከም ናይ ኣምላኽ ሰብ የለን ድምፂ ደመስግኖ። ኣነ ግን ልዕሊኡ፣ ሃሌሉያ። እግዚኣብሔር ዝባረኸኒ ስጋ ሕጂ፣ እስከ ሰዓት እዚኣ ኣገራሚ በረኸት፣ ኣነ እናበረኸት፣ ኣነ ዩሮ ይፈልጥ፣ ዶላር ይፈልጥ፣ ፓውንድ ይፈልጥ፣ ኩሉ ናይ ምድሪ ባጤራ እግዚኣብሔር ይባርኸኒ። ኣነ ንእግዚኣብሔር ዩሮ ስለ ይረበን፣ ፓውንድስ ኣይፈልጦን ነይረ ሓደ ግዜ። እናጸለኹ ከለኹ፣ "ጎይታ፣ ፓውንድስ ምጻእ" ሓንቲ ሓፍቲ ሻ! ካብ ዓዲ እንግሊዝ መጺኡ ኣሎ እሞ፣ ተቐበሎ፣ ምእንታን ብፓውንድ ዝኾነ ነገር ናቕፋ ምእንታን ይኮን ብፓውንድ ዘይትካ ተቐበሎ ኢላ። ሃሌሉያ! ሽዑ ስራኾስ ጎማ ወረቐት፣ ጎማ ዝመስል ወረቐት። ሃሌሉያ! ኣታ እዛ ኣምላኽ እዚ ነቶም ዝብኡስ ይብለካ ኣለኹ፣ እናባረኸ እዩ ዝባርኾም። ነቶም ዝእዘዝዎስ እናባረኸ እዩ ዝባርኾም። ነቶም ዝሰምዕዎስ እናባረኸ እዩ ዝባርኾም። ሎማዓንቲ መን እዩ በዚ ቃል እዚ ሎማዓንቲ ባርክ ዝወጽእ? መን ሎማዓንቲ ኣለና ኣይፈልጥናን። መን ታርኛ ሎማዓንቲ? ስለዚ ኢልዋ፣ ኣምጺኤ ጥራሕ ዘይትን ቅጫን ኣቆምጢዐሲ ቅድም ከማን ኣይሃብን ኢሎ። ቅድም፣ ዋ፣ ቅድም ክደፍር። ሃሌሉያ። የስ፣ ናይ ኣምላኽ ሰብ ደፋሪ። ከምኡ ኢሉ ከሎ ድምፂ ዝመር ፈልጥ። እንታይ ክኸውን ከም ዘሎ ዝፈልጥ። ቅድም ኣቆምጢዐ ለዊሲ ሰኪኪ ቅድም ንዓይ ሃብን። ሽዑ ንዓኽን ንወድኽን። ኣይስማዕን። ኦኬ፣ ኣይስማዕን እዩ። ንኣምላኽ ይኹን። ቅድምሲ ንዓኺ ኢልዋ። ሽዑ እስኺ ምስ ወድኺ ትበልዒ ኢኺ። ትበልዒ ጥራሕ ኣይኮነን። 3 ዓመትን ገለን ናይ ጥሜት ግዜሲ እንታይ ትኾኒ ኢኺ? ክሳገርዮ ኢኺ። ክሳገርዮ ኢኺ። You know? ዝቕመጥ ነገር ሽግር ዘምጽእ። ዝቕመጥ ነገር ሽግር የምጽእ። ሓንቲ መዓልቲ ናይ ምስክርነት መዓልቲ ሎማዓንቲ ገንዘብ ነይርና ን5000 ብምቕማጥ ጥራሕሲ ገለ ሕብሪ ኣውፅኤን ሰቢበን ዓይነት ገለ ነዊሕ ሒዘን። ሽዑ ሓደ መፂኡሲ ኣለቃሕኒ ባዩ ዓለማዊ ሂበዮ ስጋሕ ጠፊኡ ሒዝዎ ጠፊኡ። እወ ተቐምጦ ገንዘብ ሽግር የምፀልካ። ትዘርኦ ግን ይበቁል የብርና ኣምላኽ። ኣንታ ኣሜን ዶ? ኣሜን ዶ? ኣሜን ዶ? ኣሜን ዶ? ዓው ኢልካ ሲ ኣሜን በል ክብርና። ምእዛዝ ዘምፅኦ ክብረት እሱ እዩ። ክትእዘዝ እንድሕር ጀሚርካ። ምድርባይን ምዝራእን ንፈላለይ ድዩ? ምድርባይን ምዝራእን ንፈላለይ፣ ኣ? ኩሉ ሓደ ድዩ? ዘራኢ ነቲ እኽሊ ድርብዮ እዩ። ምድርባይ ከኣ ኣሎ ካልእ። እቲ ትድርብዮ ንኣምላኽ ባህ ዘየብል ኣደራብያ ኣጋንንቲ መናፍስቲ ዝጻወትሉ እዮም። ኣነ ግን እዘርእ ኣለኹ ኢልካ እሞ ደርብዮ፣ ምስ ተመለስካ ቦቒሉ ክጸንሓካ እዩ። ኣሜን። ስለዚ እዛ ሰበይቲ እዚኣ ኣይትፈልጦን እያ መን እሱ። ኣይትፈልጦን እያ መን እዩ ኢልያስ ኣይትፈልጦን እያ። ከይዳ ግን እንታይ ገይራ? ብዒታ ብዒታ ለዊሳ ዘይቲ ገይራስ እንካ ናይ ኣምላኽ ሰዳት። እሰን ጥራሕ እየን ገይረን። እንታይ ብሽዑ ዘይቲ ካብ ምንታይ ኣይጎደለን? ካብ መቐር ሰቢቶ ዘይቲ እንታይ ኣይኮነን? ኣይጎደለን። ሕሩጭ ከ? ካበይ? ሃሌሉያ። ትኢሉ ጥራሕ መጽእ። ፕሮስፖሪቲ እያ ነዛ ኣምና፣ ኣሜን። ፕሮስፖሪቲ። ሰው ኢሉ ኣይውዳእ፣ ኣይመልአን እኮ፣ ኣይመልአን፣ ግን ኣይውዳእን። ኣንታ ኣሜን ዶ? ደቂስካ ኣለኻ ሎማዓንቲ ድማ። ኣይውዳእን። ትኢሉ ጥራሕ ኣይፍልፍል፣ ፈልፋሊ ዒላማ ይኾን፣ ኣሜን። ዘይቲ ኢላ ስጣዕ ተመለስ፣ ጫራራራ፣ ሕሩጭ ኢላ ተተወሲዳሲ፣ ሓፊሳ ተምጽዋ። ኣይውዳእን ድዩ? ኣይውዳእን እዩ። 3 ዓመትን ገለን ጥሜት ስጋ ዝውዳእ። ክብሪ ንኣምላኽ። ክብሪ ንኣምላኽ። ኣንታ ብሽግር ትሓልፍ ኣለኻ ሎማዓንቲ። ብዘርእኻ ሎማዓንቲ ሽግርካ ትውዳእ ኢኻ፣ ኣሜን። ሓደ ሓደ ግዜ ኣምላኽ ይባረኽ። ንኣምላኽ ምእዛዝ ዘምጸልካ በረኸት ዓቢ ካብ ኣእምሮኻ ትገብሮ ነገር። ስራሕ ክትገብር ከለኻ፣ ስራሕ ክትጅምር ከለኻ፣ ቅድሚ ስራሕ ምጅማርካ ዘርኢ ዝራእ። ስራሕ ቅድሚ ምጅማርካ፣ ኣነ ጥበብ ነረካ፣ ጥበብ፣ ጥበብ፣ ጥበብ። ስጋ መዓስ ክፈርሐኩም ኢና። ብእውነት ሓቂ፣ ምክንያቱ እዚ ገንዘብ ተልካዮም ሲ፣ ገንዘብ እኮ ኒ በረኸት ድሕሪ ኣምጽእ ኮይኑ፣ እቲ ገንዘብ ሃብ፣ ድኻ ሃብ፣ ንጽጉም ሃብ፣ ንሽጉር ሃብ፣ ንኣገልጋሊ ሃብ፣ ንማሕበር ኣምላኽ ሃብ፣ ዝወሃብ ሲ ሃብ። ደው ኣይትበል። ስራሕ ቅድሚ ምጅማርካ፣ ቅድሚ ስራሕ ምጅማርካ ዘርኢ ዝራእ መጀመርታ። ሽዑ ስራሕ ህውኩ ከሎ ትርእዮ ኢኻ። ስኢልካ ንዝፈልጦም ዘይትፈልጦም ሰባት ሰለ ኣይትሃብ። መጀመርታ ዊዝዶም ኦፍ ኣምላኽ ኣይወካ ምእንታን ግለጽ። ገለ ክትጅምር ከለኻ፣ ገለ፣ ገለ፣ ገለ። ገለ ክትጅምር ከለኻሲ፣ ገለ ዘሪእኻ ጀምሮ ትጅምሮ። እግዚኣብሔር ኣብ ጉዳይካ ዕቤት ከምጽእ ከለኹ ትርእዮ ኢኻ። እሱ እዩ እቲ ሓቂ ወንጌል። ሓቀኛ ወንጌል እሱ እዩ። ካልእ ወንጌል ተባሂልካ ሎማዓንቲ ቀይሮ እሱ። ኣብ ሚልክያስ ምዕራፍ 3 ባይዘኩም ላከ፣ ኣብ ሚልክያስ ምዕራፍ 3 ከምዚ ዝብል ቃል ኣሎ። ካብ 6 ጀሚርና እየ። ሞባእኻን ዕሽርካንሲ ቅድሚ ምባሉ እንታይ ዝብል? እስራኤል ሰሪቕካኒ ሓቂ ዶ? ሰሪቕካኒ ኢልዎ። ብምንታይ ሰሪቕካ ኢልዎ? ሞባእን ዕሽረይን ናብ ቤት ኣምላኽ ክመጽእ ዝግብኦ ሲ እንታይ ገርካዮ? ኣየምጸኻዮን። በዚ ኸኣ ሰሪቕካኒ ኣለኻ። ባይዘወይ ሎማዓንቲ ዕሽርካ ይትምሰል፣ ርእስኻ ተሓኺኽካ ዕሽርካ ጀምር። ያ። ወ፣ ሕጊ ኣምላኽ፣ ትእዛዝ ኣምላኽ እዩ። ወላ ይብዛሕ። እሞ ካብ ቅርሺ፣ ካብ ቅርሺ ዓሰርታት ነውጽእ። ክትባረኽ ምእንታን፣ ካልእ በቃ እቲ ምእዛዝ ዝበሃል ሲ ኣብኡ እዩ ዘለዎ። ኣብቲ ትቦ ሲ ልብኻ ኣብኡ ኣሎ። ከምኡ ኢልካ ኣብቲ ትቦ ሲ ልብኻ ሲ ኣብኡ ኣሎ። እቲ ትቦ ኣይኮነን፣ ምብዛሕ ኣይኮነን። እቲ ምእዛዝካ ግን ኣብኡ እዩ ዝረአ። ኣሜን ዶ? ምእዛዝካ ሲ ኣብቲ ምሃብካ እዩ ዘለዎ። ኣሜን። እግዚኣብሔር ሃብ ተልካ ሃብ። ኖ ተልካ እግዚኣብሔር ኖ። እግዚኣብሔር ግን ዝእዝዞ ትእዛዝ ኣሎ፣ ዘይቅይሮ። ማሕበር ኣምላኽ ዝወሃብ ኣሎ፣ ነገልገልቲ ዝወሃብ ኣሎ፣ ፍታው ዘርኢ ዝበሃል ኣሎ፣ ካልእ ሸሞንተ ትሽዓተ ምሃብ ኣሎ፣ ትምህርቲ ኣይኮን ሎማዓንቲ፣ ንዕኡ ኣይትንክፎን እዩ። ግን ምሃብ ተለማመድ። ዘገልግሉኻ ዝያዳ ፍለጥዎም ንቃል ኣምላኽ። ሰሪቕካኒ፣ ብምንታይ ሰሪቕካኒ? ሞባእን ዕሽር። ሞባእን ዕሽረይን ናብ ቤት ኣምላኽ ኣምጽእ ኣለኻ፣ ሰማያት ከፊተ፣ ተዘይባረኩኻ ሽዑ ትርኢ፣ ነቲ ወሓጢ ገበል ሽዑ ተግረ ጎንዐ። በላዓ ገበል ኣሎ፣ ዝበልዕ። ንድሕሪኻ እናመጸ ክብረትካን በረኸትካን ፋይናንስካን ዝውሕዝ ተግረ ክጎንዐ። ምንታይ ግናሕ? ብሽም የሱስ ኣይኮነን ምሃብካ። ኣንታ ኣሜን ዶ ሰማዕታ? ኣለኻ ዲኻ? ብሽም የሱስ ካሲ ኣይትጎንሖን ኢኻ ነቲ በላዒ። ነቲ በላዒስ ምሃብካ ኢኻ ነገር ትጎንሖ። ይሄ ገንዘብ ዝኣካ ሰብ ኣለኻ? ብምሃብካ ኢኻ ሎማዓንቲ ተትረኽቦ። ምክንያቱ ነቲ ገንዘብ ንኸይትረክብ ዝውሕጥ ወሓጢ ገበል ኣሎ። ንዕኡ ክናሕ ትኽእልሲ ብምእዛዝካ እዩ። እዛ ሰይቲ እዚኣስ ንኤልያስ ምስ ሃበቶሲ በሊዓ ሰትያ፣ እቲ ሽግርን መከራን ብምሉኡ ህዝቢ እስራኤል ክሳቐ ከሎ እሳ ኣይተሳቐየትን። ዋይ ብምሃባ እዩ። ኣሜን። እቲ ጎንኻ ዘሎ ምሃብ ተለማመድ እስከ በሎ። እግዚኣብሔር እስከ በሎ። ክህበካ ደልዩ ኣሎ እስከ በሎ። እግዚኣብሔር ክህበካ ደልዩ ኣሎ። እዚ ኣዋጅ እዚ ድምፂ ክወፅእ ከሎ እግዚኣብሔር ሲ ኣብ ህይወትካ ክገብሮ ደልዩ ነገር ኣሎ። ስለዚ ብምእዛዝካ ኣብ ህይወትካ ክመፅእ ዘሎ ነገር ብምሃብ ሎሚ ጀምሮ። ትእዛዝ ዓብዪ እዩ። ንኖህ መርከብ ስራሕ ኢልዎ፣ ንዮናስ ናብ ነነዌ ኺድ ኢልዎ፣ ንዓኻ ኸዓ ሎማዓንቲ ብምሃብ ሲ ሓንቲ ስጉምቲ ጀምር ኣለካ እግዚኣብሔር። ድሓር ካልእ ክትእመኖ ኢኻ ከም ንኣምላኽ። ባንኪ ምእታው ገንዘብካ በዝሕ ይመስለካ። ኣብ ቤት ኣምላኽ ምዝራእ ግን ገንዘብካ ከብዝሕ እዩ። ኣሜን። ምክንያቱ ነቲ ወሓጠ ሲ ታውሬ ክወቕዖ እየ፣ ክኾንሖ እየ። ንመን? ንተኣዘዘኒ። ነቲ ሰምዐኒ ሰሚዑ ሲ ንድምፀይ ዝገበረ ኣሚኑ ሲ እንታይ ገብረ? ነቲ በላዒ ነቲ ወሓጢ ገበር ሲ ጎንሐ እየ። ማይ ጋድ፣ ማይ ጋድ። ሓደ ሓደ ግዜ ባርኸኒ፣ ባርኸኒ እግዚኣብሔር ዕብየኒ፣ ከምዚ ባደለ፣ ከምዚ ባደለ ወደሊኻ ኣለኻ፣ እግዚኣብሔር ይፈልጦ ኣሎ። ግን መንገዲ ናይ በረኸት ሲ እቲ ኣባኻ ዘሎ ክትጅምሮ ከለኻ ንኖህ፣ ንሙሴ ባዳይ ከም ነይራ ከምሽ ባሕሪ ኣብ ቅድሚ ምስ ተገተረ ሲ ነቲ ባሕሪ ዝገንሕ ሓይሊ ኣብ ኢዱ ነይሩ። ሎሚ በረኸትካ ሲ ኣብ ኢድካ እዩ ዘሎ እብለካ ኣለኹ። ኣብ ኢድካ ምሳኻ እዩ ዘሎ። ስለዚ ንሰሜን፣ ደቡብ፣ ንምዕራብ፣ ንላዕሊ ምጥማት ኣየድልየካን። ሎሚ ምጥማትካ ናብ ውሽጥኻ ይኹን። ኣብ ውሽጥኻ ስለ ዘሎ እቲ ናትካ ሪሶርስ ማለት እዩ። ኣሜን ዶ? ኣታ ኣሜን ዶ? ካብ ሎማዓንቲ ክትልወጥ ኢኻ እብለካ ኣለኹ። ክትልወጥ ምዃንካ ሎማዓንቲ ናይ ምፍላይ መዓልቲ እያ። ናይ ምውጻእ መዓልቲ እያ። ናይ ምቕያር መዓልቲ እያ። ኣሜን። ክንቅየር ኣለና። ብኹሉ ሓሳብ፣ ኣእምሮ፣ ፍልጠት መሊእናስ ጽለል ኢልና ክንወጽእ እንከለና። ኖህ እታ መርከብ ጸንበለል ኢላ እንድሕር ወጺኣ፣ ናቱ ናይ ምድሓን ምልክት እታ መርከብ እያ ነይራ። ስለዚ ነታ ካልእ እቲ እግዚኣብሔር ዝብለካ ዘሎ ቃል ሰሚዕካ ክትገብሮ ምስ ጀመርካ፣ እግዚኣብሔር ኣብዛ ምድሪ እዚኣ ጸንበለል ኣቢሉ ከውጸካ እዩ። እግዚኣብሔር ደልዩ ኣሎ። ኣሜን። ደልዩ ኣሎ እግዚኣብሔር። በቃ ከውጸካ ደልዩ ኣሎ እግዚኣብሔር። ክጥቀመልካ ደልዩ ኣሎ እግዚኣብሔር። ክባርኸካ ደልዩ ኣሎ እግዚኣብሔር። ቁልፊ ናይዛ ምድሪ እዚኣ ኣምላክ ክህበካ ደልዩ ኣሎ። ኣሜን። ጨካናት፣ ጨካናት፣ ፍጹም ንኣምላኽ ተወፈዩ ሰባት እግዚኣብሔር ንዖም እዩ ቁልፊ ዝህቦም። መፍትሒ ዝህቦም ንዖም እዩ። ንዖም ሲ ናካሳካ ዲያ ማራቡስ ብዙሕ ነገር ክዛረብ ደለኹ ነይረ፣ ግን ግዜ የብለይን። ብዙሕ ነገር፣ ብዙሕ፣ ብዙሕ። ኣነ ልዕሊ 15 ዓመት ብኸምዚ ዓይነት ኣገልግሎት ኣገልጊለ። ብዙሕ ነገር ካብ ኣምላኽ ኣርእዩኒ ኣብ ህይወተይ፣ ኣብ ብዙሓት ሰባት ማለት እዩ። ስለዚ እታ ናይ መወዳእታ ኣርባዕተ ነጥቢ ዝገብረላ፣ ንኣምላኽ ተኣዚዝካ ኣምላኽ ዝብለካ ኣብ ህይወትካ ግበር። በቃ እሱ እዩ ዓወት። ንኣምላኽ ዝብለካ፣ ኣምላኽ እግዚኣብሔር ዝብለካ። ሓደ ሓደ ግዜ እኮ እግዚኣብሔር ኣይጸሊ ይብለካ እዩ። ኣይጸሊ ይብለካ። ኣይጸሊ ይብለካ፣ ኣይጸሊ። ኣይጸሊ፣ ምክንያቱ ኣብ ምጉርምራም፣ ኣብ ሕርቃን፣ ኣብ ጓሂ ከለኻ ኣይጸሊ ይብለካ፣ ዘምር ይብለካ፣ ትዝምር ጥራሕ። ንኣምላኽ ምስጋና ክትመስሉ ማለት እዩ። በቃ ምስጋና ሰማይ ተኸፍቶ። ሽዑ እግዚኣብሔር ሕጉስ፣ እግዚኣብሔር ኩሉ ነገር ካብ ይራገፍ። ሓደ ሓደ ግዜ ኣይተንብብ ይብለካ። ኣይተንብብ። ስብከት ስማዕ ይብለካ። እንዳሰምዕካ ከለኻ ገለ ነገር ካባኻ ይለዓል ማለት እዩ። Praise God። ስለዚ ንኣምላኽ ምእዛዝ ኣብ ልዕሌኻ ዘምጽኦ ብዙሕ ክብረት ኣሎ፣ ክብሪ ንኣምላኽ። ንኣምላኽ ምስማዕ፣ ንኣምላኽ ሰሚዕካ ከም ሓሳቡ ምሃሲ ኣብ ህይወትካ ብዙሕ ነገር ኣምላኽ ዘዕሪ ይብለካ ኣሎ። ከምዚ ዘሎ እግዚኣብሔር ዝተባላሸወ ነገር ንምዕራይ እዩ ሎማዓንቲ ሓደ ኢለ ክጀምር የልና። ኣሜን። ሓደ ኢሉ እግዚኣብሔር ሎማዓንቲ ዝተባላሸወ ነገር፣ ዝተባላሸወ ዝሓመቐ ነገር እግዚኣብሔር ሎማዓንቲ ክምዕራይ ሓደ ኢሉስ ሎማዓንቲ ክጅምር እዩ ኣይወጡ ሓደ ኢሉ። ኣሜን። ያ እግዚኣብሔር ንፋስ ሻቅ ኢሉ ቃል ኣምላኽ ከዛ መንፈስ ንፋስ ነፍስ በይነፍስ ቃል ኣይትፈልጥን ኢኻ ኢሉ ይነፍስ ሻቅ ኢሉ ሎማዓንቲ ኣብ ጉባኤ ዝነፍስ ንፋስ ሲ ተቃሎ ጉዳያት ሎማዓንቲ ክዓርግ ክጅምር። የስ፣ ሃሌሉያ፣ ፕሬዝ ጋድ። ማይ ካሻካ ሌላ ሙሱስ ግዜኻ ኣኺሉ፣ ዘበንካ ኣኺሉ፣ ሰምዐሉ ድምፂ ኣኺሉ፣ ትእዘዘሉ ግዜ ኣኺሉ፣ ምስ ኣምላኽ ትዛረበሉ ግዜ ኣኺሉ ኣሎ። እግዚኣብሔር ፀዊዕካ ኣሎ ንሓደ ዓቢ ነገር፣ ናብቲ ዓቢ ነገር ናይ እግዚኣብሔር ነገር ሎማዓንቲ ክትልቀቕስ እግዚኣብሔር ግዜኡ ኣኺሉ ይብል ኣሎ። ኣሜን። ግዜኡስ ኣኺሉ እዩ። ሰዓቱስ ኣኺሉ እዩ። ብሓይሊ ወፂኻ ተኣዚዝካ ንኣምላኽ ብኽብሪ ክትገዝኦ ግዜስ ኣኺሉ እዩ። ኦ ማይ ጋድ፣ የሱስ። ክጽሊና ከብና ኣምላኽ ሓፊና ጽሊና ማካሶ ሪክላሞስ ሪባሽ ማራ ካንቶ ሲላ ሞዴላሞስ ሪባና ማካታ ቦሲላ ሞዴላ ቦንቶ ሪባና ማንቶ ማራ ኮሶ ሪባላቦስ ሊባናሞስ ሳኦል ከምኡ ኢልዎ፣ ካብ መስዋእቲ ምስዋእሲ ካብ ስቡሕ ስዒ ንድምፂ ኣምላኽ ምእዛዝ፣ ንድምፂ ኣምላኽ ምስማዕ፣ ተኣዚዝካ ብድምፂ ምውፃእ ይዓቢ ኢሎ ይበልጽ። ማይ ጋድ፣ ማራኮሶ ቪና ማሳ ክላዛ ሞት ሪቫና ማካራ ቦንቶ ሪቫና ማሳ ትራቦሊያ ሻካቶ ሶ ሪቫ ባባ ሳላቦ ሶ ሪቫና ማንቶ ኣያና ማካታ ሪቫ ባባ ሳትራቦሲ ሺዳ ቦሶ ክሎቦ ሪቫ ላቦንቶ ማራ ቶንቶ ኮሎቦሶ ሪቫና ማንማሳ። ኦ ናይ እግዚኣብሔር መንፈስ፣ በቃ ሎማዓንቲ ምእዛዝ ክኾነልካ እዩ። በቃ ናይ ምእዛዝ ሎማዓንቲ ኣቶ ኣለኹ በሉ። ኣሜን። ናይ ምእዛዝ ኣቶ ኣለኹ። ካብ ድምፅኻ ምስማዕ፣ ድምፅኻ ሰሚዕኻ ካብ ምእዛዝ ዝበልፅ ነገር የለን። ድምፅኻ ሰሚዕኻ ካብ ምእዛዝ ዝበልፅ ነገር የለን። ብመንገድኻ ምምላስ፣ ብመንገድኻ ምእታው ምውፃእ፣ ብናትካ ሓሳብ ምንባር፣ ካብኡ ዝበልፅ ነገር የለን። ሎማዓንቲ ቀዳማይ ዝገብሮ ነገር ዘሎ ናይ ቃልካ ምእዛዝ እዩ። ቀዳማይ ነገር ዝገብሮ ነገር ዘሎ፣ ቀዳማይ ነገር ዝሰርዖ ዘሎ፣ ቀዳማይ ነገር ዝገብሮ፣ ቀዳማይ ነገር ዝሰርዖ ናትካ ነገር ጥራሕ ይበሎ። ክብርና ኣምላኽ ይኹን። ማራ ኮቶ ሪባ ባባ ሳልትራ ቦሪያ ላቦንቶ ሪባ ባባ ባባ ሳላቦሽ ሪባ ባባ ባባ ሰከ ቦሪያ ላቦንቶ ሪባ ናማ ናማንታ ኣሻታ ካራቦሶ ሪባ ላቦንቶ ሪባ ናሞሲ ኢፖንቶ ሶኮቦቶ ሪባ ናማ ሳልትራ ቦሶ ቢና ማናማስ ኣሻክራቦቶ ሪባ ባባ ባባ ሶሮቦቶ ሎሶ ያልሳጫያያዮ። ናይ እግዚኣብሔር መንፈስ በጌታ በኢየሱስ። በቃ ሎማዓንቲ ሓደ ነገር ክኸውን እያ ህይወትና። ሓደ ነገር ክልወጥ እዩ ሎማዓንቲ ህይወትና። በቃ ናቱ ብምእዛዝ፣ ድምፁ ብምስማዕ፣ ዝበለና ነገር ብምግባር፣ እሱ ዝበለና ብምስማዕ፣ ማካ ሶሪባ፣ ሶሪባ ናሞሽ፣ ሊባና ማክራቦ ሶሪባስ። ማርታ፣ ማርታ ኢልዋ። ማርያም ካብኣ ዘይውሰድ ግደ ሓደ። ሰሚዓ ምእዛዝ ማለት እዩ። ሰሚዓ ምእዛዝ፣ ካብኣ ዘይውሰድ ግደ እያ ሓደ። ማርያም ኣብ እግሪ ክርስቶስ ኮፍ ኢላሲ፣ ካብኣ ዘይውሰድ ግደ ሓደ። ማራኮስ ሺላቦ ሻላካቦስ። ሪባና ማካላቦሶ ሪባና ማንቶ። ሚፖንቶሶ ኮቦደ ሪባ ባባባባሶ ኢያሳላቦስ። ናይ እግዚኣብሔር መንፈስ በጌታ በኢየሱስ መንፈስ ሕጂ ኣብዚ ጉባኤ ንፈስ ናይ እግዚኣብሔር ሓዊ በጌታ በኢየሱስ። ጥዑይ ኣካልና ሎማዓንቲ ብሽም የሱስ። ልብና ሎማዓንቲ ንዓኻ ንምእዛዝ፣ ሓሳብና ንዓኻ ንምእዛዝ፣ ነገራትና ኩሉ ንዓኻ ንምእዛዝ፣ ንዓኻ ንምዃን ሎማዓንቲ በጌታ በኢየሱስ። ሓደ ኢልና ክንጅምር ሎማዓንቲ። ሓደ ኢልና ክንጅምር ሎማዓንቲ። ሞሮ ጎቶ ሪግላቦስ ሪባራቦስ። እግዚኣብሔር ናብ ነነዌ ተሊካ፣ ናብ ነነዌ ትከይድ። ኖ ተርሴስ። ናብ ነነዌ፣ ናብ ነነዌ ትከይድ። ናብ ዝበለና ክንከይድ፣ ናብ ዝለኣኸና ክንከይድ። ድምፁ ሰሚዕና ንዕኡ ከነኽብር። ዝደልዮ ነገር ኣብ ህይወትና ክንፍጽም ሎማዓንቲ። እግዚኣብሔር ኣምላኽ ጸለና ሎማዓንቲ። ንጽሊ ኣለና ሎማዓንቲ በጌታ በኢየሱስ። ንዓኻ ዘኽብር ምስማዕ፣ ንዓኻ ዘኽብር ትእዛዝ ፈጺምና ህይወትና ክንሓልፍ ምእንታን በኢየሱስ ሎማዓንቲ ከምኡ ይኹነልና። ድኻም ካብ ህይወትና ሎማዓንቲ ይለዓል። ጭንቀት ካብ ህይወትና ሎማዓንቲ ይለዓል። ደይምእዛዝ ካብ ህይወትና ሎማዓንቲ ይለዓል። ኩሉ ነገር ሓይሊ ሎማዓንቲ ካብ ህይወትና ይለዓል። ኣብ ህይወትና ሎማዓንቲ ክኸውን ዘለዎ ላባሳካስ ዓወት ክኸውን ኣሎ። ምንጪ ዓወት ንስኻ ኢኻ። ምንጪ ዓወትካ ምእዛዝ እዩ። ምንጪ ዓወትካ ምእዛዝ እዩ። ማራቦቶሊ ለቦስ ወላ ሓደ ዘይብሉ ኖህ መርከብ ስራሕ ምስ ተባህለ፣ ድምፂ ኣምላኽ ሰሚዑ ታዚዙ ክሰርሖ። ሎማዓንቲ በጌታ ኢየሱስ ኣብ ምድረ በዳ፣ ኣብ ወላ ሓደ ዘይብሉ ነገር፣ ሎሚ ድምፂ ኣምላኽ ሰሚዕና ምስራሕ ክንጅምር ሎማዓንቲ። ስጉምቲ ሎማዓንቲ ክንጅምር። ማሮ ኮሮ ኮኮ ለቦስ ሪባ ባባ ኢያላቦስ ሪባ ላባ ካታራቦ ሪባ ናማቶ ኣያላቦስ ሪባ ላባ ላቦስ ሪባ ባባ ሚካሎስ ሮቦስ ሪባ ላቦስ ሪባ ባሶ ሻላቦስ። መጽሓፍ ቅዱስ ክዛረብ ከሎ ክስቶ ንጉስ ከኣኒ ከም ናይ ኣቦኡ ዳዊት ኣይተኣዘዘን ዝብል። ከም ናይ ኣቦኡ ዳዊት ኣይተኣዘዘን። ንጉስ ክስቶ ከኣኒ ከም ናይ ኣቦኡ ዳዊት ተኣዚዙ ንኣምላኽ ባህ ኣቢልዎ ምስ ኣቦታትካ ደቀሰ ይብል። ሎማዓንቲ ንኣምላኽ ኣኽቢርና ናይ ኣቦና ዳዊት፣ ናይ ኣቦና ኣብርሃም፣ ናይ ኣቦና ኢሳቅ፣ ናይ ኣቦና ያዕቆብ፣ ናይ ኩሎም ንኣምላኽ ተኣዘዙ ናይ ኣምላኽ ሰባት መንፈስ ኣብ ህይወትና ሎማዓንቲ ሰርሕ። ጸለና እግዚኣብሔር ኣምላኽ ህይወትና ኩሉ ዲያብሎስ ኣሳግረሉ፣ ሙታና ምውጻእና ኣሳግረሉ። ምንባርና ኩሉ ንዓኻ ክኸውን፣ ምንባርና ኩሉ ንዓኻ ክኸውን፣ ምንባርና ንዓኻ ክኸውን፣ ምንባርና ንዓኻ ክኸውን፣ ንዓኻ ምእዛዝ ክኸውን፣ ብዘይ ፍቓድካ ከይኣቱ፣ ብዘይ ፍቓድካ ከይወጽእ፣ ምእታውና ምውጻእና ኩሉ ብናትካ ፍቓድ ንዓኻ ባህ ከነብል፣ ንዓኻ ከነስምር። ላባንቶስ ያላቦስ፣ ዲናማናሞስ፣ ኣብ ቅድሚ ኣምላኽ ጠቢብ ዝበሃል የለን። ጥበብ ጠቢባን ኢሉ፣ ምስትውዓል ኣስተውዓልቲ ከፍርድ ዘይመጾ ኢሉ። ቢኮዝ ጥበብ ሰብ ወላ ሓንቲ ምእዛዝ ኣይምጽን እዩ። ሎማዓንቲ ምእዛዝ እቲ ዕሽው ዝበለ ልብና ሎማዓንቲ ናብ ምእዛዝ ክመጽእ። ኣሜን። ዓያሹ ዝዓለም እዚኣ መረረ ኢላ ኣምላኽ። ማራቦሪ ማማ ሳካራቦሪ ባባ ባባ ሳክ በጌታ ኢየሱስ። ሎማዓንቲ ጉባኤ ይባረኹ እግዚኣብሔር። እዚ ጉባኤ እዚ ሎማዓንቲ ይባረኩ። በዚ መንፈስ ሎማዓንቲ ይባረኽ። ብናይ ምእዛዝ መንፈስ ሎማዓንቲ ይባረኽ። ብናይ ምስማዕ መንፈስ ሎማዓንቲ ይባረኽ። በኢየሱስ ስም ይባረኽ ሎማዓንቲ በጌታ ኢየሱስ። ይባረኽ ሎማዓንቲ በጌታ ኢየሱስ። ይባረኽ ሎማዓንቲ። መንፈስ ሎማዓንቲ። ኣብዚ ጉባኤ እዚ ብምልኣት መንፈስ ሎማዓንቲ ኣሎ። ማራቦስ። ማራቦስ ካሽ። ሪባ ባባ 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 ሳካራቦስ። ሪባ ናማ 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 ኮቶ ሪባ ናማንቶ። ማራቦስ ሪባ ናቦሺ። ኦሶኮቶ ሪባ ናማንታ። ማፖሶ ሮቦቶ ሪባ። የብቅዕ ሎማዓንቲ። የብቅዕ መከራ። ጭንቀት የብቅዕ ሎማዓንቲ። ጸበባ የብቅዕ ሎማዓንቲ። ዘይምእዛዝ ሎማዓንቲ የብቅዕ። ካብ ኣምላኽ ዝፈሊ ነገር ሎማዓንቲ ይፈለ። ካብ ኣምላኽ ክፈሊ ዝደሊ ማንም ሓይሊ ሎማዓንቲ በኢየሱስ ይፈለ። ንኣምላኽ ከይንእዘዝ ዝገብር፣ ንኣምላኽ ከይንእዘዝ ዝገብር ማንኛውም ሓይሊ ሎማዓንቲ ካብ ህይወትና ሎማዓንቲ ይታለ። ይታለ በኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ብጌታ ኢየሱስ ጸለኹ ሎማዓንቲ፣ ጸለኹ ሎማዓንቲ፣ ብጌታ ኢየሱስ ጸለኹ ሎማዓንቲ። ናይ እግዚኣብሔር መንፈስ ኣብ ማእኸልና ኣሎ። ናይ እግዚኣብሔር ሓይሊ ኣብ ማእኸልና ኣሎ። ናይ እግዚኣብሔር ታልነት ኣብ ማእኸልና ኣሎ። ናይ እግዚኣብሔር ምንቅስቓስ ኣብ ማእኸልና ኣሎ። ብጌታ ኢየሱስ ሎማዓንቲ ኣለኹ። ሕማም ዘበለ ሎማዓንቲ ይለዓል። HIV፣ ካንሰር፣ ስትሮክ፣ ደም ብዝሒ፣ ሽኮርያ፣ TB፣ ሰዓል፣ ተምላስ፣ ውፃእ፣ ዝተፈላለዩ ሕማም ኣጋንንት ዘውፅኦ ሎማዓንቲ በኢየሱስ ካብ ጉባኤ ሎማዓንቲ ይለዓል። ኣልዓልኮ ሎማዓንቲ ብጌታ ኢየሱስ። ኣልዓልኮ ሎማዓንቲ በኢየሱስ። ሕማም ዘበለ ይለዓል ሎማዓንቲ። ኣሞራል ሎማዓንቲ ይለዓል። ፋንጋስ ሎማዓንቲ ይለዓል። ኣብ ማህፀን ኣብ መጠቕ ሕማም ሎማዓንቲ ይለዓል። ኣብ ርእሲ መርዘን እግዚኣብሔር ኣቦ ዝተፈላለየ ሕማም ሎማዓንቲ ይለዓል። በኢየሱስ ይለዓል ሎማዓንቲ፣ ይለዓል፣ ይለዓል፣ እሳት፣ እሳት፣ እሳት ሎማዓንቲ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ሕለፍ። በዚ ሕማም ኣካላቶም ሎማዓንቲ ሕለፍ። ብዚ ሕማም ኣካላቶም ሎማዓንቲ ሕለፍ። ብስምዖ ሕማም ሎማዓንቲ ሕለፍ። ሕለፍ። ናይ እግዚኣብሔር እሳት፣ እሳት፣ እሳት ብጌታ ኢየሱስ። በኢየሱስ ናይ እግዚኣብሔር ሓዊ። ተቐበሎ ናይ እግዚኣብሔር ሓዊ። ንፈውሲ ሎማዓንቲ ይንቀሳቐስ ኣሎ። ይንቀሳቐስ ኣሎ። ክፍወስ ዘሎ ሎማዓንቲ መዓልትኻ እዩ። ሎማዓንቲ ናይ ፈውሲ መዓልቲ። ናይ ፈውሲ መዓልቲ ሎማዓንቲ። ማንኛውም ሕማም ሎማዓንቲ ካብ ህይወት ዘሎ ሎማዓንቲ ዝለዓል እዩ። ማንኛውም ሕማም፣ ማንኛውም ሕማም፣ ማንኛውም ሕማም ሎማዓንቲ ብጌታ በኢየሱስ፣ ብጌታ በኢየሱስ። ፈውሲ ሎማዓንቲ። ተንክፎ ሎማዓንቲ። ዳህስሶ ሎማዓንቲ ጉባኤ እዚ። ዳህስሶ ጉባኤ ሎማዓንቲ። ዳህስሶ ጉባኤ ሎማዓንቲ። ብጌታ በኢየሱስ። ኣሜን። ክብሪ ንኣምላኽ ይኹን። ሕጂ ኸኣ ኣጋንንት ይወቅዓሉ። መናፍስታዊ ስራሕ ይወቅዓሉ። ሰይጣናዊ ስራሕ ሎማዓንቲ ይወቅዓሉ። በኢየሱስ! ሉሲፈር፣ ኣጋንንቲ፣ መናፍስቲ፣ ሕልቅነት ስልጣናት በኢየሱስ እንዳኸዱ ዘበላሹ፣ እንዳኸዱ ጉዳይ ዝዓጹ፣ ሎማዓንቲ በኢየሱስ ወቕዑ ሎማዓንቲ። ሰማያት ንፋስ እንዳኸጸሪ፣ ነቲ ፈራዲ ገዛኢ የማይ ተቆጥቶ ብጌታ በኢየሱስ ሎማዓንቲ። ናይ እግዚኣብሔር ሓዊ፣ ሸውዓተ ዕጽፍ ጉባኤ እዚ። ናይ እግዚኣብሔር እሳት፣ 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 ጥዋይ ናይ እግዚኣብሔር ሓዊ። ሎማዓንቲ ኣጋንንቲ፣ መናፍስቲ፣ ጉዳይ ከበላሹ፣ ቅድሜኻ ዝኾኑ ዘሎ። ሎማዓንቲ ክኾኑ ዘሎ። ሰይጣን ክኾኑ ዘሎ። መናፍስቲ ክኾኑ ዘሎ። ፋየር! በኢየሱስ! ፋየር! ፋየር! በጌታ ኢየሱስ! ፋየር! በኢየሱስ! እሳት፣ እሳት፣ እሳት! ፋየር! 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 በጌታ ኢየሱስ! ናይ እግዚኣብሔር ሓዊ! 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 ፋየር! ፋየር! ሸውዓተ ዕጽፍ ሎማዓንቲ! ናይ እግዚኣብሔር ሓዊ ሎማዓንቲ ቆሎ! ብሽም ኢየሱስ! ብሽም ኢየሱስ! በኢየሱስ ስም! ሰይጣን ሎማዓንቲ ወቕዓ። ካብዚ ጉባኤ ሎማዓንቲ ጸሊኡ ይውጻእ። ምቕናዕ ምዛብ ዝኽእል ሎማዓንቲ ይለዓል። ኣብ ህይወት ሎማዓንቲ ቅልስ። ሎማዓንቲ ብጌታ ኢየሱስ ኣሎ። ማራ ጎቦ ጎቦ ኦኪና ማሳፋራ ሪባና ማሳፋራ ሻላቦስ ኦሪጋቦስ። ሪባና ማቶስ ኦሪጋቦስ ሪባና ማቶስ። ኣሻታ ላባቶ ሮቶ ሪጋቦስ። ሪባና ማቶ ሪባና ማቶ። ማናቦስ ሪባባሲ። ኦሶ ሮቶ ሪባባ። ኦሶ ሪባና ማቶ። ኣሻላቦስ። ኦሎጎቶ። ሚካታታ ባታታ። ኦሽቲያ ላቦቶ። ማፓሳሶ። ኢያሳ ያና እግዚኣብሔር። ኣይ! በኢየሱስ። ናይ እግዚኣብሔር እሳት፣ እሳት ኣሎ ዝሓዊ ኣብዚ ጉባኤ ዝሓዊ ኣሎ፣ ኣብዚ ጉባኤ ዝሓዊ ኣሎ። ሓዊ ተቐበል ሎማዓንቲ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ እሳት፣ እሳት። ፋየር በጌታ ኢየሱስ፣ በኢየሱስ፣ በኢየሱስ። ናይ እግዚኣብሔር ሓዊ በጌታ ኢየሱስ። እሳት በኢየሱስ። ጂሰስ። ማኮስ ከቦሽ። ፍሉይ ሓዊ ሎማዓንቲ ኣብ ውሽጥኻ ኣትዩ ኣሎ። ዘስዕር ሓዊ። ልክዕ ኣብ ውሽጥኻ ዝቃጸለካ ጸኒሑ። ዝቃጸል ነገር ጸኒሑ። ዝቃጸል ነገር ርኤ እግዚኣብሔር ከምዚ ኢሉኒ። ሎማዓንቲ ኣብ ወደይ ኢሉኒ። ፍሉይ ሓዊ ሎማዓንቲ ኣቐሚጠ ኣለኹ ኢሉኒ። ፍሉይ ሓዊ ኣቐሚጠ ኣለኹ ኢሉኒ። ዝስዕር ሓዊ። ሒዝካ ዝወጽእ ሓዊ። ኖርማል ሰብ ኣይኮንካን ካብ ሎማዓንቲ። ኖርማል ሰብ ኣይኮንካን ካብ ሎማዓንቲ። ካብ ሎማዓንቲ ንወደይ ንምእዛዝ ኢሉኒ። ሎማዓንቲ ኣብ ውሽጢ ሓዊ ኣቐሚጠ ኣለኹ ኢሉኒ። ዝነድድ ሓዊ ሎማዓንቲ ኣቐሚጠ ኣለኹ ኢሉኒ። በኢየሱስ! ኣብ ገለ ሰብ ሎማዓንቲ ሓዊ ወርድ ኣሎ። ኣሜን። ኣብዚ ጉባኤ እዚ ሎማዓንቲ ሓዊ ወርድ ኣሎ። ናይ እግዚኣብሔር እሳት፣ ናይ እግዚኣብሔር ሓዊ። ለቪ ኣቦስ ኦቢና ማካቶሮቦስ ኦገ ኢሻታ ከቦስ ኦሪባስ። እሳት ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር፣ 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 ፋየር። እሳት፣ እሳት፣ እሳት። በኢየሱስ ንዕዮ ንምግልጋል ሎማዓንቲ ንዓኻ ንምውጻእ፣ ንዓኻ ንምዃን፣ ንዓኻ ንምጉያይ ሎማዓንቲ እግዚኣብሔር ኣቦ እሳት ሎማዓንቲ ኢየሱስ። ሚቶቶሮ ኮቶሪ ባባስ። ኣኺለ ኣብ ቅድሚ ሎማዓንቲ እግዚኣብሔር ወዲ ሎማዓንቲ እሳት ወየ። ዘቐመጥካዮ ይኣኽለካ፣ ዝነበርካዮ ይኣኽለካ። ክልተ ሕቶ ኣብ ውሽጥኻ ኣሎ። ንኣምላኽ ትሓተሉ ኣለኻ። እንታይ ክኸውን ኣለዎ ትብል ኣለኻ። እግዚኣብሔር ኣምላኽ ምስክረይ። ኣብ ህይወታ ጌጋ ኣይፍጸምን እዩ። ኣምላኽ ክመርሐካ እዩ። ኣነ ሰብ ዘለኹ ናብራ ናብራይ ኣይኮነን። ናብራይ ካልእ እዩ። ሎማዓንቲ ኣማዕደ ርእየ ኣለኹ። ኣምላኽ ናብ ክመርሐካ እዩ። ናብ ስራሕ እየ ኣምላኽ ክመርሐካ እዩ። ምኽንያቱ ክትውስን ኣለካ። እግዚኣብሔር ሎማዓንቲ ኣብ ውሳኔ ከውፅእ እየ ኢልና። ኣሜን። በኢየሱስ ሎማዓንቲ ባርኮም። ሓይሊ ቀበል ሎማዓንቲ። ብምላት ሓይሊ ቀበል። ብምላት ሓይሊ ቀበል። ብምላት ሓይሊ ቀበል። ማሻ ካሶካስ። ፓወር ኦፍ ሬሃ ምስላም። ኦቶ ዲራቦስ። ዲራቦስ፣ ዲራቦስ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ፓወር፣ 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 ፓወር። እሳት በጌታ ስም። ሓይሊ ቀበል ማለት። የስ፣ የስ፣ የስ። ፓራዳይስ። ኣብዚ ዝቐረበ ሓይሊ ኣሎ። ኣብዚ እግዚኣብሔር ዝቐረበ ሓይሊ ኣሎ። ሎማዓንቲ ኣምላኽ ከውፅእ ኢልና፣ ከውፅእ ኢሉ። እንዳፈለጥካዮ ኣብ ውሽጥካ ኣምላኽ ኣለዎ ሓይሊ። እዚ ዓጎት ነገር ሎማዓንቲ ውዒሉ። ካብ ሎማዓንቲ ወደይ ከም ዝቐኑ ኣይኮኑን። ዝቐኑ ላይ ጓይ መሊኡ፣ ኣብዚ ራጥባት መሊኡ፣ ኣብዚ ሓይሊ መሊኡ፣ ኣብዚ ነገር ዓጊትካ። ሎማዓንቲ ዛዕዒለ ብሓይሊ ወደይ ከውፅእ ኢልና። ኣብ ሎማዓንቲ ባረኩ ጌታ። ማቦስቶ ኮቶሪ ባባባ ሳካቦሻዎስ። ሪማ ናማ ቦስ ናቦስ። ኩሉ ግዜ ይወዳሉ ማለት፣ ይወዳሉ ማለት፣ ኩሉ ግዜ ይወዳሉ ማለት፣ ይወዳሉ ማለት፣ ይወዳሉ ማለት፣ ይወዳሉ ማለት። እግዚኣብሔር ኩሉ ግዜ ኣብዛ ሃገር ርእ ኣቢለካ ክምለስ ኢለ ልበይ ወኒካዮ ምሳኻ ውዒለ ካብ ጥዑም መዓር ጸባ ካብ ቅድሽቶ የሱስ ዝብሉኻ ልበይ ትፍቶ። ክምለስ ኢለ ልበይ ወኒካዮ ምሳኻ ካብ ጥዑም መዓር ጸባ የሱስ ዝብሉኻ ልበይ ኩሉ ግዜ ስራሕካ ገርመኒ፣ ኩሉ ግዜ ትገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ትገርመኒ፣ ኩሉ ግዜ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ከተፍቅር እየ። መጺኤ ኣስሎኻ መጺኤ ፈቃሪኻ መጺኤ ኣብ ዘለኻ ሰሚዐ መጺኤ ፈቃሪኻ ሰሚዐ። ኦ ኣምላኸይ ብጸጋኻ ነዚ ህይወት በቒዐ፣ ምድሓነይ ብጸጋኻ፣ ምድሓነይ ብጸጋኻ፣ ካብ ሞት ምትራፈይ ብሞትካ፣ ብሞትካ እዩ። ኦ ኣምላኸይ ብጸጋኻ ነዚ ህይወት በቒዐ፣ ምድሓነይ ብጸጋኻ፣ ምድሓነይ ብጸጋኻ፣ ካብ ሞት ምትራፈይ ብሞትካ፣ ብሞትካ እዩ። የለን ኣምልኾይ፣ ኣምልኾይ ክወስድ የለ፣ የለ፣ የለ ዝግብኦ ብዘይካ ዝማሬ ክወስድ። ኤልሻዳይ እዩ ስምካ፣ ኣንታ ኩሉ ትኽእል ኣዶናይ እዩ ስምካ። ኣንታ ኩሉ፣ ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ ትኽእል ኣዶናይ እዩ ስምካ። እታ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ፣ ትባረክ። ኣነ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ፣ ዘለዓለም ትባረክ። የሱስ ንዓኻ፣ የሱስ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ፣ ዘለዓለም። መመሊሰ ክባርኸካ፣ መመሊሰ ክባርኸካ፣ መመሊሰ ክባርኸካ፣ መመሊሰ ክባርኸካ። እታ ንዓኻ ዝፈለጥኩላ መዓልቲ ኣነ ንዓኻ ዝፈለጥኩላ መዓልቲ ክኣቱ ክወፅእ ኣነስ ኣይገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ። ኣሜን። ክብሪ ንኣምላኽ ይኹን። ክነምልኽ ኢና። ግን መጀመርታ ጎይታ ዛረብ ዘሎ ኣነ ክውዳእ እየ። ኣነ ክውድእ እየ። ክልቴኹም፣ ክልቴኹም፣ ክልቴኹም። ክልቴኹም። ክብሪ ንኣምላኽ ይኹን። ኢየሱስ ጎይታ፣ ኣሜን። እዋ። እወ። ክብሪ ንኣምላኽ ይኹን። እንታይ ይፈልጥ እየ? ገለ ጉዳይ ዝጅመር፣ እንታይ ጉዳይ ዝጅመር፣ ናይዚ ሪኦ ኣለኹ። ገለ ጉዳይ ዝጅመር፣ ክጅመር ከሎ ግን ብሓይሊ ኣምላኽ ምእንታን ክኸውን ክጽሊ ሪኦ ኣለኹ። ካልእ ዝጅምር ሰብ ኣሎ ማእኸልና? ዝጅምር፣ እዚኦም መንፈስ ኣምላኽ ዝረኣየኒ ዝጅምር ነገር ኣሎ። ዝጅምር ስራሕ ድዩ ኣይፈልጥን፣ ገለ ዝጅምር ኣሎ። ኣለኻ ማእኸልና ትጅምር ስራሕ ዝሓሰብካዮ ሕጂ ክኸውን ኣለዎ ኢልካ ዝነገርካ ሰብ ብጻዕዳ ክጽለልካ እየ። ሕጂ እንታይ እብል ኣለኹ? ክጅምርሲ ዝመደብካ ሰብ፣ ኩሉ ሰብ ክሰርሕ ደልዩ። ክሰርሕሲ ዝመደበ ሰብ፣ ኣብ ስራሕ ክሰርሕሲ ዝመደበ ሰብ፣ በቃ ወዲኤ ኣለኹ፣ ግን ገለ ደልየ ኣለኹ ዝብል ሰብ ሎማዓንቲ እግዚኣብሔር ናይ ምጅማር ዓወት ሎማዓንቲ ኣብ ወጂ፣ ኣሜን። ሕጂ ንምስክር ምናምን ኮነና እንታይ ክጅምር እየ? ኣበይ ኣሎ ምሳይ? ንገር። ቀጥ በሉ፣ ግዜ የብልና። ኖ፣ ኖ፣ ክትጽሊ ምስክርነት ጅምር። እንታይ ጅምር? እንታይ? ሓራይ። ምግልጋል። መዝሙር መርዓ ከማን መርዓ እየ ነይራ። ኣገልግሎት። ኦኬ። ዕዮ። ዓያ። ኣገልግሎት። ክብሪ ንኣምላኽ ይኹን። ኣቱም ቢዝነስ፣ ተማ ኣገልግሎት። በዚ ኹን ኣገልግሎት፣ ኣገልግሎት፣ ዕዮ፣ ዕዮ፣ ንዓረዝ። ዕዮ ምሽ በዚ ኹን። ኣገልግሎት። ኣገልጋሊ። ማራኪስ ኣቦሽ፣ ኦሪ ማናማንቶ፣ ኢና ማሳት ረቡለ። በጌታ በኢየሱስ ሎማዓንቲ ጽልያለሁ። ዝገርመኩም እግዚኣብሔር ሲ ናብ ዓወት ክመርሐኩም ከሎ ርኣ፣ ኣሜን። እግዚኣብሔር ሲ ናብ ዓወት ክመርሐኩም፣ ኣሜን። ኣብ ዝሰርሕዎ ስራሕ ሎማዓንቲ ብምእዛዝ ምእታው ምውጻእ ክኸውን እዩ፣ ምፍራይ ከኣ ክኸውን እዩ። ብዙሓት ሰባት ክርብሑ ምእንታን እግዚኣብሔር ሎማዓንቲ ኣብ ኣእዳውኩም ለምጹ ነገር ኣሎ፣ ኣሜን። ኣባኹም ዝኸውን ነገር ኣሎ። ጎይታ ጽልያለሁ ሎማዓንቲ በኢየሱስ ስም። ኣገራሚ ነገር ይኹን፣ ኣደናቂ ነገር ክኸውን ጽልያለሁ ብሽም የሱስ። ክዓበት፣ ክዓበት ሎማዓንቲ፣ ክዓበት ሎማዓንቲ። ኣብ ዝሰርሕዎ ስራሕ ሎማዓንቲ ክዓበት፣ ኣብ ዝወፍሮ ውፍሪ ሎማዓንቲ ክዓበት ብኢየሱስ ስም። ናይ ክዓበት ነገር ሎማዓንቲ፣ ናይ ክዓበት ልምምድ ሎማዓንቲ፣ ናይ ክዓበት ልምምድ ሎማዓንቲ ብሽም የሱስ። ዘረሞ ክዓበት ሓፈሻዊ በሃል፣ ዘረሞ ክዓበት ሓፈሻዊ በሃል። ሎማዓንቲ በጌታ በኢየሱስ ስም ክዓበት ክሓፍሱ ምእንታን ዝሰርሕዎ ስራሕ ሎማዓንቲ ብሽም የሱስ። ማራኮቶ ሪባ ባባ ባባ ሪባ ማና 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 ሞስ ኦፖ ሻክላ ላቦቶ ሪባ። እግዚኣብሔር ከምዚ ኢሉ፣ ኣሜን። ብዛዕባኡ ከምዚ ኢሉ እግዚኣብሔር፣ ኣምላኽ ምስክረይ፣ ከምዚ ኢለ ከለኹ ሲ እግዚኣብሔር ኣብ ጻየን ክድን ተጽእኹም እንታይ ትኮ እግዚኣብሔር ናይ ክዓበት ግዜ ኣኺሉ ኣሎ፣ ኣሜን። ህያው እግዚኣብሔር ኣብ ኡጋንዳ ከምኡ ዓይነት የለን። ንዓኹም ግን እግዚኣብሔር ርእሲ ገይሩ ከውጠኩም፣ ኣሜን። እግዚኣብሔር ሲ ከይፈርሕኩም ከይተባባልኩም ጀምርዎ። እግዚኣብሔር ኣብ ህይወትኩም ክዓበት ክገብር እዩ። እግዚኣብሔር ኣብ ህይወትካ ክዓበት ክገብር እዩ። እግዚኣብሔር ኣብ ህይወትካ ክዓበት ክገብር እዩ። ተቐበሎ ሎማዓንቲ ክዓበት እዚ። ምእታኳ ሎማዓንቲ ፈጺምካ ክሳራ ትበሃል። ክሳራ ትበሃል ኣብ ህይወትካ ኣይክረኣይን። ውድቀት ትበሃል ኣብ ህይወትካ ኣይክረኣይን እዩ። እግዚኣብሔር ሎማዓንቲ ክዓበት ገይሩ ሎማዓንቲ ከውፀካ እዩ። ክዓበት ገይሩ ሎማዓንቲ ኣምላኽ ከውፀካ እዩ። ክዓበት ገይሩ እግዚኣብሔር ሎማዓንቲ ከውፍረካ እዩ። ምውፋርካ ምእታውካ ምውፃእካ ሎማዓንቲ ናይ ክዓበት መንፈስ በኢየሱስ ተዛዛዊ በኢየሱስ ስም። ኦሮ ኮፊያስ ኣሻካትያ። ኣምላኽ ምስክረይ፣ ኣምላኽ ምስክረይ። ካባኹም ተሪፉ ሲ ንሰባት ዝኸውን ነገር ካባኹም ኣምላኽ ከውፅእ እዩ። ንዓኹም ኮይንኩም ሲ ንሰባት ዝኸውን ነገር፣ ንሰባት ዝኸውን ነገር፣ ንማሕበር ዝኸውን ነገር፣ ንጽጉማት ዝኸውን ነገር፣ ንሽጉራት ዝኸውን ነገር፣ ንጸበቦም ዝኸውን ነገር ሎማዓንቲ እግዚኣብሔር ካባኹም ከውፅእ ከሎ ሪአ ኣለኹ። ኣሜን። ካባኹም ዝወፅእ ነገር እሱ እዩ ሎማዓንቲ። ፈጺምካ ኣይሰዓርን ኢኻ፣ ፈጺምካ ኣይትኸስርን ኢኻ፣ ፈጺምካ ኣይትወርድን ኢኻ፣ ፈጺምካ ንታሕቲ ኣይትወርድን ኢኻ። ንላዕሊ ሎማዓንቲ ምድያብ ኮይኑልካ ኣሎ። ናይ እግዚኣብሔር መንፈስ ሎማዓንቲ ኣብ ህይወትካ ሎማዓንቲ ኣምራት ገብር እዩ። ኣብ ህይወትካ